ክንኣቱ ቤትና፣ ክንኣቱ ቤትና፣ ኣብቲ ሓጎስና፣ ጸሓይ ዋዒኣ እንተነደድና፣ ኣረጊት ስጋ ኣብዚ ሓዲግና፣ ቤትና ክንኣቱ ናብ ሓጎስ ቤት። ኣረጊት ስጋ ኣብዚ ሓዲግና፣ ቤትና ክንኣቱ፣ ክንኣቱ ቤትና፣ ክንኣቱ ቤትና፣ ኣብቲ ሓጎስና፣ ጸሓይ ዋዒኣ እንተነደድና፣ ኣረጊት ስጋ ኣብዚ ሓዲግና፣ ቤትና ክንኣቱ ናብ ሓጎስና። ኣረጊት ስጋ ኣብዚ ሓዲግና፣ ኣብ ቤትና ክንኣቱ ተዓዲግና ኢና። ዕዱጋት ኢና፣ ሓራ ወፂና፣ ኣያና የሱስ ተበጀወና። ሲኦል ስዒሩ፣ ኣሕዛብ ኣድሒኑ፣ ብገርሂ ንእመኖ ንቀበሎ። ሲኦል ስዒሩ፣ ኣሕዛብ ኣድሒኑ፣ ብገርሂ ንእመኖ። ክንደይ ዕድል፣ ዝገርም ዕድል። ወይ ክንደይ ዕድል፣ ምሕላፍ ባርነት፣ ብየሱስ ክርስቶስ ምውጻእ ሓርነት። ናይ የሱስ ምዃን፣ ብኡ ምእማን፣ ናይ ዘለኣለም ህይወት ምርካብ ካብኡ። ናይ የሱስ ምዃን፣ ብኡ ምእማን፣ ናይ ዘለኣለም ህይወት። ምስጋና የሱስ፣ ምስጋና የሱስ ይኹን ንዓኻ፣ ስለቲ ደምካ፣ ስለ ቁስልኻ፣ ጾረይ ቀሊሉ፣ ሓዘነይ ጎዲሉ፣ ንብረተይ ድማ ተበዲሉ። ጾረይ ቀሊሉ፣ ሓዘነይ ጎዲሉ፣ ንብረተይ ድማ። ክንኣቱ ኢና፣ ክንኣቱ ቤትና፣ ኣብቲ ሓጎስና፣ ጸሓይ ዋዒኣ ተነደድና፣ ኣረጊት ስጋ ኣብዚ ሓዲግና፣ ናብ ቤትና ክንኣቱ ሓጎስና። ኣረጊት ስጋ ኣብዚ ሓዲግና፣ ናብ ቤትና ክንኣቱ። ደስ ኢሉኒ ሓዘን ርሒቑለይ፣ እግዚኣብሔር ይፈትወኒ። ኣምላኽ ርሕሩሕ ኣቦ ካብ ኮነለይ፣ ስለይሲ ባዕሉ ይሓስበለይ። በብጊዜኡ ንዓይ ዘድሊ ኣቦይ ብፍቕሩ ይህበኒ። በብእዋኑ ዘጓንፈኒ ደስታን ሓዘንን ክቕበሎ። ኩሉ እዋን ጸግኡ ምሳይ እዩ፣ ዝኸብድ ኩሉ የቕልለለይ። እቲ ኣብ ድኻም ዝድግፈኒ ስሙ ክካር ሓያል ይበሃል። እቲ ክቡር ገንዘቡ ከይጠፍኦ ንሱ እዩ ባዕሉ ዝሕልዎ። ከም ዕድሜኻ ሓይልኻ ይኸውን ኢሉ ጎይታ ኣተስፍዩኒ። ኣምላኸይ ብተስፋ ኣድን ፍርሓት ዘበለ ኣርሕቐለይ። ብኢድካ ናብ ሰማይ ምርሓኒ። ዝመጸ እንተመጸኒ ድማ ናትካ ምዃኑ ኣፍልጠኒ። ኩሉ እዋን ብተስፋኻ ክነብር ኣብ ሰማይካ ክሳዕ ዝኣቱ። ኣብ ዘለናዮ ኮፍ ንበል። እግዚኣብሔር ይመስገን። ጸሎት ይዕወት ንስኻ በይንኻ። ካብ ጥንቲ ካብ ዘለኣለም ሓደ እዩ ባህሪኻ። ዘይትደክም ዘይትሕለል ኣይትልወጥን ኣይትልወጥን ከም ቀደምካ ኢኻ። ፍጹም ዘይትልወጥ ንስኻ በይንኻ። ካብ ጥንቲ ካብ ዘለኣለም ሓደ እዩ ባህሪኻ። ዘይትደክም ዘይትሕለል ኣይትልወጥን ኣይትልወጥን ከም ቀደምካ ኢኻ። ዓሚቑ ዝርአ ንዓይኒ ሰብ ብኢድካ ትሕዞ ቀልጢፉ ይቕስል ዕድል ከይሃበካ ነጊፉ ትረኽቦ ክንደይ ከይልወጥ ኣብዚ ዓለም ዘሎ ኩሉ። ፍጹም ዘይትልወጥ ንስኻ በይንኻ። ካብ ጥንቲ ካብ ዘለኣለም ሓደ እዩ ባህሪኻ። ዘይትደክም ዘይትሕለል ኣይትልወጥን ኣይትልወጥን ከም ቀደምካ ኢኻ። ፍጹም ዘይትልወጥ ንስኻ በይንኻ። ካብ ጥንቲ ካብ ዘለኣለም ሓደ እዩ ባህሪኻ። ዘይትደክም ዘይትሕለል ኣይትልወጥን ኣይትልወጥን ከም ቀደምካ ኢኻ። ኣብቲ ልዕል ዝበለ ትዕለ በይንኻ። ዝፋን ናይ ልበይ ዝወነንካ ንስኻ። ክብረይ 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 ጎይታ የሱስ ተመስገን። ኣብቲ ልዕል ዝበለ ኣብቲ ልዕል ዝበለ ትዕለ በይንኻ። ዝፋን ናይ ልበይ ዝወነንካ ንስኻ። ክብረይ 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 ጎይታ የሱስ ተመስገን። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ። ኣብቲ ልዕል ዝበለ ኣብቲ ልዕል ዝበለ ትዕለ በይንኻ። ዝፋን ናይ ልበይ ዝወነንካ ንስኻ። ክብረይ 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 ጎይታ የሱስ ተመስገን። ኣብቲ ልዕል ዝበለ ኣብቲ ልዕል ዝበለ ኣቤት ትዕለ በይንኻ። ዝፋን ናይ ልበይ ዝወነንካ ንስኻ። ክብረይ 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 ጎይታ የሱስ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ኦ፣ ንጉሰይ ክብረይ ንስኻ ኢኻ። ክብረተይ ንስኻ ኢኻ። ኦ፣ ክብረተይ ንስኻ ኢኻ። ክብረተይ ንስኻ ኢኻ። ህያው እዩ እቲ ናተይ ጎይታ፣ ህያው እዩ የሱስ፣ ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ። እቲ ናተይ ጎይታ ህያው እዩ፣ ህያው እዩ ልዕሊ ሕማምካ፣ ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ፣ ህያው እዩ እቲ ናተይ ጎይታ፣ ህያው፣ ህያው ልዕሊ ጭንቀትካ፣ ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ፣ ህያው እዩ እቲ ናተይ ጎይታ፣ ህያው እዩ፣ ህያው እዩ። ኣሜን። ህያው እዩ። ሓንዳ ሓዲርኩም። እግዚኣብሔር ኣምላኽ ይመስገን። ንእግዚኣብሔር ኣምላኽ ኣመስግኖ። ኣብ ማእኸልኩም ክርከብ ዕድል ብምርካበይ ሰላም እብለኩም። እቶም ኣብ ዝሓለፈ ዘይተራኸብና፣ ንእግዚኣብሔር ኣምላኽ ከመስግኖ እፈቱ። ዕድመ እህበና፣ ጥዕና ይህበና፣ የንብረና። ክሳዕ ሕጂ ብኡ ኣለና። እግዚኣብሔር ኣምላኽ ይመስገን። ንዓኻትኩም ንዝፈትወኩም ከኣ ምሳኻትኩም ኮይነ ካብ ቃል ኣምላኽ ክምገብ ኣምላኽ ዕድል ስለ ዝሃበኒ የመስግኖ። ስለቶም መራሕቲ ከኣ ዕድል ስለ ዝሃቡኒ የመስግን። እግዚኣብሔር ኣምላኽ ይመስገን። ናብቲ ቃል ኣምላኽ ቀጥታ ክንከይድ ኢና። መንነት የሱስ ክርስቶስ ብዝብል ኣርእስቲ መሃር እዩ ኢሉኒ ፓስተር። እቲ መንነት የሱስ ክርስቶስ፣ እቶም ቀዳሞት ኣቦታት እምነት ካብ ግዜ ሃዋርያት ጀሚሮም ክሳዕ 451 እተዘራረብሉ፣ ኣብኡ እውን ኣብ ሓደ ክበጽሑ ክሰማምዑ ስለ ዘይከኣሉ ኣብ ክልተ እተመቐልሉ፣ ተዋህዶ ወይ ከኣ ሞኖፈሳይት። እቶም ክልኤ ባህሪ ዝብሉ፣ ገሊኦም ከም ናይ ኦርቶዶክስ ናይ በዓል ግሪክ፣ ገሊኦም ከኣ ከም በዓል ካቶሊክ እተመቕልሉ እዩ። ስለዚ ነዊሕ ግዜ እተወስዶ፣ ሕጂ እውን ዝውሰዶ ዘሎ ስለ ዝኾነ፣ ዝዓቕምና ኢና ክንገብር። ከይተንከፍናዮ ሱቕ ተበልና ግና ጽቡቕ ኣይኮነን። ሓደ ግዜ ኣብ ሱዳን ከሎና፣ ኣብቲ ናይ ጎንደር ሜዲካል ስኩል ሓንቲ ሰበይቲ ካብ ምስልምና ዝመጸት እያ ንክርስቶስ ተቐቢላ። ኣብኡ ኣብቲ ሕብረት ምሳታቶም ጸኒሓ፣ ግራጁዌት ገራ ኣብ ኣዲስ ኣበባ ከይዳ ኣብ መሰረተ ክርስቶስ ኣባል ኮይና። 3 ዓመት ኣብኡ ጸኒሓ፣ ካብኡ ናባና ናብ ሱዳን መጽያ፣ ምሳና ከኣ 2 ዓመት ጸኒሓ። ጠቕላላ 7 ዓመት ኣብ ክርስትና ጸኒሓ፣ ክርስቶስ ኣምላኽ ከም ዝኾነ ሰሚዓ ፈጺማ ኣይትፈልጥን እያ። ስለዚ ድሕሪ 7 ዓመት ጀሆቫ ዊትነስ ናብቲ ገዝኣ መጺኦም ክነግርዋ ከለዉ፣ ርድኡ ተባሂሉ ዓቕምና ክንገብር ፈቲና፣ ግን ኣጸቢቓ ተወሲዳ ጸኒሓ። ኣብቲ ቁርኣን ዝብሎ ንየሱስ ከምኡ ኢሉ ከሎ ጥራይ መድሓኒ ከም ዝኾነ እያ ኣሚና። ን7 ዓመት ምሉእ ኣብ ቤተ ክርስቲያን ተመላሊሳ ተጠሚቓ እያ፣ ኣባል ናይ ቤተ ክርስቲያን እያ። ስለዚ ክሳዕ ክንድኡ ዝኸውን ከይተንከፍናዮ ስቕ ክንብል ጽቡቕ ኣይኮነን። ነዊሕ እውን እቲ ክርስትናና ኣይቅጽልን እዩ። እቲ ዓቕምና ግና ውሱን እዩ ብዛዕባኡ ክንብሎ ንኽእል። ዓቕምና እውን ስለ ዘይፈቕደልና ማለት እዩ። ብዝኾነ ይኹን ግን እግዚኣብሔር ኣምላኽ እቲ ብቓሉ ዝበለና ከምቲ ዓቕምና ዋላ ንደቂ 4 ዓመት እውን ከም ዝግለጽ ገይሩ እዩ በቲ ቃሉ ነጊሩና። ስለዚ ተዕሙቕናዮ ክነዕሙቖ ንኽእል ኢና። ኣቕልል ኣቢልና ሲምፕሊፋይድ ጌርና እውን ከነቕርቦ ንኽእል ኢና። ምስዚ ኩሉ እዚ ግን ምስጢረ ስጋዌ እዮም ኢሎምዎ ኣቦታትና፣ ምስጢር ዝኾነና ክህልዎ እዩ ማለት እዩ። ንዕኡ ሒዝናዮ ኢና ናብቲ ሎሚ ምሸት፣ ሎሚ ቀትሪ ናብቲ ቃል ኣምላኽ ንኸይድ። ካብ ዘለናዮ ኩላትና ሓፍ ንበል። ፊልጲ ምዕራፍ 2 ቁጽሪ 5 ክሳዕ 11 ዘሎ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኹሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጐይታ ምዃኑ ክእመን እዩ። ኣምላኽ ናብ ልዕሊ ኹሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ወእግዚኣብሔር ኣምላኽና ነመስግነካ ኣሎና ስለዚ ህያው ቃልካ እዚ። ቃልካ ወእግዚኣብሔር ንስኻ ገሊጽካልና፣ እቶም ባሮትካ መንፈስ ቅዱስ እናመርሖም ንስኻ ኣተንፊስካዮ ተጻሒፉ ተዋሂቡና ኣሎ። ቃልካ ሓቂ እዩ። ሰማይን ምድርን ክሓልፍ ኩሉ ክልወጥ እዩ። ቃልካ ግና ንዘለኣለም ኣብ ሰማያት ጸኒዑ ይነብር ኣሎ። ነዚ ሓቂ ቃልካ እዚ ወእግዚኣብሔር ከምቲ ኸይንዎ ዘሎ ቃልካ ጌርና ኸነስተውዕሎ፣ ደገ ቃልካ ክፈተልና፣ ንልብናን ንምስትውዓልናን እውን ክፈተልና። ነቲ ዘስተውዓልናዮ ኣብ ልብና ክንዓቑሮ፣ ክንሕዞ፣ ኣብ ህይወትና ክሰርጽ፣ ምሳና ክወሃሃድ፣ ክልውጠና፣ ካብ ውሽጢ ንደገ ክልውጠና፣ ንምስሊ ወድኻ የሱስ ክርስቶስ ክንመስል ወእግዚኣብሔር ኣቦ ክሰርሓና ንጽሊ። ብየሱስ ክርስቶስ ስም በዚ መዓልቲ እዚ መሃረናን ተዛረበናን። ኣሜን። እግዚኣብሔር ኣምላኽ ይመስገን። ኣብ ዘለናዮ ቦታ ኮፍ ክንብል ኢና። ብዛዕባ የሱስ ክርስቶስ መን እዩ ኢልና መንነት የሱስ ክርስቶስ ክንዛረብ ከለና፣ እቶም ቀዳሞት ዝጀመሩሉ ክፍሊ ጽሑፋት ብኡ ኢና ክንጅምር ንኽእል። ንሕና እውን ሓድሽ ኪዳን ከይተጻሕፈ ከሎ ብደረጃ መግለጺ እምነት፣ ክሪድ ወይ ከዓ መዝሙር ይብልዎ ገሊኦም ዝነበሩ ዝተወሰኑ፣ ሓደ እዚ ሕጂ ዘንበብናዮ ክፍሊ ጽሑፍ ኣብ ፊልጲ፣ ዳሕራይ ሃዋርያ ጳውሎስ ኣብቲ ጽሑፍ የእትይዎ። ካልኣይ ኣብ ቆሎሴ ምዕራፍ 1 ቁጽሪ 15 ክሳዕ 20 ዘሎ እዩ። ሳልሳይ ከኣ ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 16 ዘሎ እዩ። ኣብ ርእሲኡ ኸኣ ንወንጌል ዮሃንስ ምዕራፍ 1 ቁጽሪ 1 ክሳዕ 18 ዘሎ፣ ንዕብራውያን ምዕራፍ 1 ቁጽሪ 1 ክሳዕ 14 ዘሎ፣ ነዚ ጥንቁቕ መጽናዕቲ ብምግባር ካብኡ ክንብገስ፣ ካብኡ እዮም ተበጊሶም እቶም ቀዳሞት ኣቦታትና። ካብኡ ክንብገስ ይግባእ። ንኹሉ ክንሪኦ ንሕና ኣብዚ ግዜ፣ እቲ ግዜና ኣይፈቕደልናን እዩ። ነዛ ፊልጲ ግን ንሪኣ ኣሎና። ቅድሚ ትማልን ትማልን ኣብቲ ፊልጲ ምዕራፍ 2 ቁጽሪ 6 ዘሎ፣ ንሱ ብመልክዕ ኣምላኽ ክነሱ ኢልና፣ የሱስ ክርስቶስ ብመልክዕ እግዚኣብሔር ኣቦ ከም ዘሎ ነጊሩና። እቲ መልክዕ ዝብል ርኢናዮ፣ ክንሪኦ ፈቲና ኣለና። ንዕኡ ክንሪኦ ከለና ክልተ ነገር ካብኡ ወሲድና ኣለና። ሓደ፣ ክልተ ኣካላት ወይ ከዓ ክልተ እንተናታት ወይ ከዓ ክልተ ፐርሶናሊቲ ከም ዘሎ ርኢና ኣሎና። እግዚኣብሔር ኣቦ ርእሱ ዝኸኣለ ኣካል ከም ዝኾነ፣ መልክዕ ከም ዘለዎ፣ እግዚኣብሔር ወዲ ከዓ ኤግዛክት ናቱ መልክዕ ከም ዝኾነ፣ ናይ ገዛ ርእሱ ፐርሶናሊቲ እውን ከም ዘለዎ፣ ክልቲኡ በበይንኦም ዝኾኑ ኣካላት ምዃኖም፣ ሓደ ሓደ ግዜ ኣካላት እብል ኣለኹ፣ እቲ ቦታትና ዝጥቀምሉ፣ ሓደ ሓደ ግዜ ከዓ እንተና እብል ኣለኹ። ስለዚ ሓዝዎ እቲ ሓሳብ ንሱ እዩ ማለት እዩ። ኣብ ርእሲኡ ከዓ ልክዕ ብመልክዕ ኣምላኽ እዩ ብምባሉ ማዕረ እግዚኣብሔር ኣቦ ከም ዝኾነ እቶም ቀዳሞት ኣቦታትና ዝበልዎ ኮኢኳል ዝብልዎ ምስ እግዚኣብሔር ኣቦ ብኹሉ መኣዝናቱ ማዕረ ከም ዝኾነ ርኢና ኣሎና። እቲ ክነሱ ዝብል ቃል ህልው እዋን ከም ዝኾነ ኣብቲ ሰዋስው ርኢናዮ ኣሎና። ንዑ ወሲድና ክንሪኦ ከለና ከዓ እቲ ወዲ ማዕረ ዘለዓለማዊ ምስ ኣቦ ማዕረ ከም ዝኾነ እቶም ቀዳሞት ኣቦታትና ብዛዕባ ምህሮ ስላሴ ክቐጽዑልና ከለዉ ኮኢተርናል ዝበልዎ ነዚ ከም ዘርእየና ርኢና ኣሎና። ቀጺሉ ኣብቲ ዝስዕብ ዘሎ ሓረግ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን ኢልና፣ ነቲ ማዕረ ኣምላኽ ምዃኑ ዝብል እቲ እግዚኣብሔር ወዲ በቲ መልክዕ ዝብል ዝረኣናዮ ነቲ ማዕረ ኣምላኽ ምዃኑ ዝያዳ ብንጹር ኣግሂዱ ኣደልዲሉልና ኣሎ። ማዕረ እግዚኣብሔር ኣቦ እዩ። ናብዚ ምድሪ እዚ ክመጽእ ከሎ ነዚ ኩሉ እዚ ክቡር ነገር እሞ ከይውሰደካ ኣጽኒዕካ ክትሕዞ ዝግብኣካ ብሉጽ ነገር ከም ዝኾነ ገይሩ ኣይረኣዮን ኢሉና። ሕጂ ኣብታ ቁጽሪ 7 መልክዕ ባርያ ወሲዱ ርእሱ ኣሕሰረ። ኣብቲ ቁጽሪ 6 ኣምላኽነቱ ብኹሉ መኣዝናት ማዕረ እግዚኣብሔር ኣቦ ምዃኑ፣ ከምቲ ኣብ ቆሎሴ ምዕራፍ 2 ቁጽሪ 9 ዝረኣናዮ ትማሊ፣ ብዘሎ ምልኣት መለኮት ኣብኡ ከም ዘሎ፣ ካብቲ ምልኣት ኣምላኽነት ዋላ ሓደ እኳ ዝጎድሎ ወይ ከዓ ዝቕነሶ ከም ዘየልቦ ርኢና ኣሎና። እዚ ከምዚ ዝበለ ልዑል ኣምላኽ ንሱ እቲ ዘሎ ምዃኑ፣ ንሱ እቲ ያህዌ ብሉይ ኪዳን ምዃኑ ርኢናዮ ኣሎና። ኩሉ ሳዕ ህልዊ፣ ከምቲ ንጉስ ሰሎሞን ነታ ቤተ መቕደስ ሰሪሑ ክጽምብላ ከሎ ዝጸለዮ ጸሎት፣ ሰማያትን ሰማየ ሰማያትን ኣይሕዙኻን እዮም ኢልዎ። ብፍላይ እቲ ናይ እብራይስጢ ክንሪኦ ከለና ኣይክልክሉኻን እዮም፣ ደረት ኣይገብሩልካን እዮም። እዚ ዘሎ ሰለስተ ሰማያት መጽሓፍ ቅዱስ ዝነግረና፣ ክሳዕ ኣብዚ፣ ክሳዕ ኣብዚ፣ ካብዚ ክሳዕ ኣብዚ ቦታኻ ኢሎም ደረት ኣይገብሩልን እዮም። ንኽንኡ ጸብለል ዝብል ነቲ መስፈር፣ ነቲ መዐቀኒ ናይቲ ተፈጥረ ዘበለ ሓለፍ ዝብል ደረት ዝሰግር፣ ደረት ሰገር ዓይነት ዝኾነ ያህዌ ከም ዝኾነ ኣርእዩና ኣሎ። እግዚኣብሔር ኣምላኽ መስገን። እቲ ከምዚ ዝበለ ኣምላኽ ከመይ ገይሩ ከም ዝኾነ ኣይርድኣናን እዩ፣ ንዓይ ኣይርድኣንን እዩ። ኣብ ማህፀን ሓንቲ ድንግል ሓዲሩ። ከምቲ ዝኾነ ይኹን ድቂ ን9 ወርሒ ኣብ ማህፀን ኣዲኡ ክጸንሖ ዝግብኦ ኣብኡ ጸኒሑ፣ ከም ሕፃን ተወሊዱ፣ ኣብ መብልዕ ባል ደቂሱ፣ ወዲ 8 መዓልቲ ክኸውን ከሎ ተገዚሩ፣ ከምቲ እስራኤላውያን ኣወዳት ዝዓብይዎ ዓብዩ፣ ወዲ 12 ዓመት ክሳዕ ዝኸውን ብኸመይ ከም ዝሓለፈ ኣይንፈልጥ ኢና። ወዲ 12 ዓመት ምስ ኮነ፣ ንሳቶም እቲ ባር ሚጽባህ ዝብልዎ ከኽብሩ፣ ንዕኡ ከም ዘኽበረ ኣይንፈልጥን፣ ግን ኣብቲ ቤተ መቕደስ ኣትዩ ምስቶም ሊቃውንቲ ናይቲ መጽሓፍ ክዘራረብ ከሎ፣ "ኣብቲ ቤት ኣቦይ ክነብር ከም ዝግብኣኒ ዶ ኣይትፈልጡን ኢኹም?" ከም ዝበለ። ካብኡ ንደሓር ጸራባይ ከም ዝነበረ፣ ካርፔንተር ከም ዝነበረ፣ ኣገልግሎቱ ክሳዕ ዝጅምር እናጸረበ ከም ዝነበረ ቃል ኣምላኽ ይነግረና። ካብቲ ዝለዓለ ደረጃ ክብሪ ልዕልናኡ ንዓና ከድሕነና ኢሉ ክመጽእ ከሎ ኣንቆልቂሉ ክሳዕ ኣብቶም ዝተሓተ ናይ ድኻታት ዓይነት ናብራ ክነብር ከም ዝወረደ፣ ካብቲ ዝኸፍአ ገበን ዝገበሩ ዓይነት ሰባት ክቕተልዎ ዝግብኦም ኣማውታ ኣብ መስቀል ተሰቒሉ ክሳዕ ዝመውት ከም እተኣዘዘ እዚ ክፍሊ ጽሑፍ እዚ ይነግረና ኣሎ። ነዚ ክገልጾ ከሎ ሃዋርያ ጳውሎስ ርእሱ ኣሕሰረ ኢሉ ገሊጽዎ ኣሎ። እንታይ ማለት ኮን ትኸውን እታ ርእሱ ኣሕሰረ? እቲ ርእሱ ክብለና ከሎ ንሱ ባዕሉ ንባዕሉ ኣሕሰረ እዩ ዝብለና ዘሎ። ዋላ ሓደ ዘገደዶ ኣካል ከም ዘየሎ ይነግረና ኣሎ። ካብኡ ወጻኢ ዝኾነ ክትሓስር ኣሎካ ኢሉ ዝሕሰሮ ኣካል ከም ዘየሎ ነግረና ኣሎ። ንሱ ባዕሉ እቲ ኣምላኽ ርእሱ ከም ዝሕሰረ ግና ይነግረና ኣሎ። እቲ ኣብዚ ናብ ኣሕሰረ ተተርጒሙ ዘሎ ቃል ከነኦ ዝብል ቃል እዩ። ካብ ዝተላዒሉ ከኖሲስ ዝብል ኣርእስቲ ስነ መለኮት ኣሎ። ንነዊሕ ግዜ ኣብ ታሪኽ ማሕበር ክርስቶስ ዝጸንሐ እዩ። ብፍላይ ኣብ መበል 11፣ 12 ክፍለ ዘመን ኣብ ናይ ካቶሊክ ተምሃሮ መጽሓፍ ቅዱስ ብዙሕ ዝዝረበሉ ዝነበረ ኣርእስቲ እዩ። ኣብ መበል 17 ክፍለ ዘመን ናይ ጀርመን ተመራመርቲ ስነ መለኮት ነዚ ቃል እዚ ኣልዒሎም ክዛረቡ ከለዉ ግና ንኣምላኽነቱ ቀንጢጡ ኣብ ሰማይ ገዲፍዎ መጺኡ እዩ። ኣብዚ ምድሪ እዚ ክነብር ከሎ ሰብ ጥራሕ እዩ ዝነበረ ኢሎም ብምዝራቦም፣ ካብኡ ንነጀው ክሳዕ ኣብዚ ሕጂ ዘለናዮ ግዜ ኣብ ማእኸል ተምሃሮ መጽሓፍ ቅዱስ ፍሉይ ኣቓልቦ ተዋሂብዎ ዘሎ ቃል እዩ ማለት እዩ። ስለዚ ኣብቲ ቁጽሪ 6 ነቲ ኣምላኽነቱ ነቲ ግኑን ዕብየቱ ምስ ኣርኣየና፣ ኣብ ቁጽሪ 7 ስጋ ለቢሱ ንኽመጽእ ከሎ ዝወሰዶ ስጉምቲ ክነግረና ከሎ ርእሱ ኣሕሰረ ኢሉና። እታ ናብ ምሕሳር ተተርጒማ ዘላ ባዶ ምግባር፣ ጥራዩ ምግባር፣ ምቕንጣጥ፣ ምግፋፍ፣ ለቢስካዮ ዝነበርካ ነገር ምውጻእ ዝብል ትርጉም ኣለዎ። ስለዚ ኣብቲ ናይ እንግሊሽ ክትርጉምዎ ከለዉ መብዛሕትኡ "He emptied himself" ኢሎምና ኣለዉ። ኤግዛክትሊ ንሱ ማለት እዩ። ኣብቲ ናይ ኣምሓርኛ ተዳሪኹሞ ኸዓ "ራሱን ባዶ አደረገ" ኢሎምዎ ኣለዉ። ንሱ እዩ እቲ ሓሳብ ዝዛረቦ ዘሎ፣ ቃል ንቓል እንተወሲድናዮ ማለት እዩ። እቲ ቃል እንታይ ማለት ከም ዝኾነ ክንርኢ ኣብ ሮሜ ምዕራፍ 4 ቁጽሪ 14 ነቲ ቃል ረኺብናዮ ኣሎና። እቶም ካብ ሕጊ ዝኾኑ እንተ ዝወርሱስ እምነት ከንቱ ምኾነት። እታ ከንቱ ተተርጒማ ዘላ ኣብዚ ንሳ እያ። እታ ተስፋ እውን ምተጠልመት ነይራ። ኣብ ቀዳማይ ቆሮንቶስ ምዕራፍ 1 ቁጽሪ 17 እውን ረኺብናዮ ኣሎና። እቲ መስቀል ክርስቶስ ከንቱ ምእንቲ ኸይከውን እታ ከንቱ ተተርጒማ ዘላ ኣብዚ ንሳ እያ። ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 15 ኸኣ፣ ኣነ ግና ካብ ከምዚ ዘመሰለ ሓንቲ እኳ ኣይወሰድኩን፣ ከምኡ ምእንቲ ክኾነለይ ኢለ እውን ኣይኮንኩን እዚ ዝጸሓፍኩ። ነቲ ትምክሕተይ ሓደ እኳ ኸንቱ ካብ ዝገብሮስ ኢሉ ከንቱ ተተርጒሙ ኣሎ። እቲ ከንቱ ዝብል ትግርኛና እንታይ ማለት እዩ ንዝብሉ፣ ምናልባሽ ባዶ፣ ጥርሑ፣ ትሕዝቶ ዘይብሉ ዝብል ሓሳብ እዩ ዘለዎ። ስለዚ ብዛዕባ የሱስ ክርስቶስ ክነግረና ከሎ፣ ርእሱ ኣሕሰረ ወይ ከዓ ርእሱ ቀንጠጠ ወይ ከዓ ርእሱ ባዶ ገበረ ይብለና ኣሎ። እቲ ሰዋስው ኣብቲ ቋንቋ ግሪኽ ኤረስት እዋን እዩ። እቲ ዘስምዖ ሓሳብ ከዓ ሓንሳእ ጥራይ ዝግበር ዘይደጋገም ግብሪ ምቕንጣጥ ዝብል ሓሳብ እዩ ዘለዎ። ስለዚ ቀደም ኣብ ዘለኣለምን ከሎ ዝነበሮ ነገር ኣይኮነን። ኣብ ታሪኽን ኣብ ግዜን ብኣሰር ኣሰር ክእሰር ኣብ ዝከኣል፣ ክብጻሕ ኣብ ዝከኣል ግዜን ቦታን እቲ ዘለኣለማዊ ዝኾነ ኣምላኽ ሓደ ግዜ ርእሱ ከም ዝቐንጠጠ ይነግረና ኣሎ። እቲ ሰዋስው ቅርብ ኢልና ክንሪኦ ከለና ኸዓ፣ እቲ ዓምዲ ናይቲ ሰዋስው ገቢር ወይ ከዓ ኣክቲቭ ቮይስ እዩ ዘሎ። እቲ ዘስምዖ ሓሳብ ከዓ ንሱ ባዕሉ ኣንቂዱ፣ ኣንቂሉ፣ ተለዓዒሉ፣ ግብሪ ምቕንጣጥ ገይሩ ንገዛእ ርእሱ ከም ዝቐንጠጠ እምበር፣ ካልእ ኣካል ካብኡ ብወጻኢ ዝኾነ ኣገዲዱ ዝገበሮ ነገር ከም ዘይኮነ ይነግረና ኣሎ። ብተወሳኺ፣ እቲ ቃል ብመልክዕ ኣመልካቲ ዓንቀጽ ወይ ከዓ ኢንዲኬቲቭ ሙድ እዩ ዘሎ። ኣብ ቅድሚ ሃዋርያ ጳውሎስ እዚ ነገር እዚ ክውን ሓቂ ኮይኑ ይረኣዮ ከም ዝነበረ ሃዋርያ ይነግረና ኣሎ። እግዚኣብሔር ኣምላኽ ይመስገን። ነዚ ክንሪኦ ከሎና፣ እሞ ኸመይ ገይሩ ኢየሱስ ክርስቶስ ንርእሱ ቀንጢጡ ኢልና እንተበልና፣ ነታ ቁጽሪ 7 ቅልብ እንተቢልናላ፣ መልክዕ ባርያ ወሲዱ ርእሱ ኣሕሰረ ኢልና። እታ ወሲዱ ትብል ዘላ ቃል ዳሕራይ ተመሊስና ክንሪኣ ኢና። ፓርቲሲፕል እያ ኣብቲ ሰዋስው። ብመልክዕ መሳርሒ ወይ ከዓ ኢንስትሩመንታል ከዓ እያ ዘላ። እቲ ዘስምዖ ሓሳብ ከዓ እዚ እዩ። መልክዕ ባርያ ብምውሳኽ ወይ ብምውሳድ እምበር፣ እቲ ኣብ ህላውነቱ ዝነበረ ነገር ብምቕንጣጥ ወይ ብምጉዳል ወይ ብምቕናስ ርእሱ ከም ዘይቀንጠጠ እዩ ዝነግረና ዘሎ። ስለዚ ቅርብ ኢልና ክንሪኦ ከለና፣ ኣብቲ ኣብ ቁጽሪ 6 ተገሊጹ ዘሎ መንነቱን ኣምላኽነቱን ኣብ ርእሲኡ መልክዕ ባርያ ከም ዝደረበ፣ ንዕኡ ኸዓ ቀንጠጠ ኢሉ ከም ዝበሎ እምበር፣ እቲ ዝነበሮ ኣምላኽነቱ ካብኡ ኣውፂኡ ኣጉዲሉ ቀኒሱ ዝተገብረ ምቕንጣጥ ከም ዘይኮነ ይነግረና ኣሎ። ዘለኣለማዊ ካብ ኮነስ፣ ካብቲ ገለ ባህርያቱ ከጉድል ኣይከኣሎን እዩ። ንሱ ኣይልወጥን እዩ ኢሉና ኣሎ ቃል እግዚኣብሔር። ዘይልወጥ ካብ ኮነ ኸዓ፣ ካብቲ ኣምላኻዊ ባህርያቱ ዝኾነ ይኹን ክቕንስ ኣቐሚጡ እውን ክመጽእ ኣይከኣሎን እዩ። ጎደሎ ኣምላኽ ኮይኑ ናብዚ ምድሪ እዚ ክመጽእ ፍጹም ኣይከኣልን እዩ። እቲ ኣምላኽነቱ ብምልኣት ሒዙ ከሎ ስጋ ከም ዝለበሰ ግና ትማሊ ርኢናዮ ኣሎና። ኣብ ቆሎሴ ምዕራፍ 2 ቁጽሪ 9፣ ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ ኢልና። እቲ ስጋ ከለዎስ እቲ ምልኣት መለኮት ክልቲኡ ብሓንሳእ ኣብኡ ኣሎ ኢልና ኣሎ። እቲ ምልኣት መለኮት ኣሎ፣ እቲ ስጋ ባህሪ ናይ ስጋ ኸዓ ከም ዘለዎ ይነግረና ኣሎ። እግዚኣብሔር ኣምላኽ ይመስገን። ስለዚ እቲ ስጋ ክውስኽ ከሎ ካብቲ ምልኣት መለኮቱ ገለ ነገር ከም ዘጉደለ ኣብ ዝኾነ ይኹን ክፍሊ ጽሑፍ ሓድሽ ኪዳን ኣይንረኽቦን ኢና። እቲ ሰዋስው ክንሪኦ ከለና ኸዓ ኣብዚ ብምውሳኽ እምበር ብምቕናስ ርእሱ ከም ዘይቀንጠጠ እቲ ሰዋስው ይሕብረና ኣሎ። ኣብ ወንጌል ዮሃንስ እውን ክንሪኦ ከለና ትማሊ ርኢናዮ ኣሎና። ክደግሞ እየ። ኣብቲ ምዕራፍ 1 ቁጽሪ 1፣ ቃል ብመጀመርታ ነበረ፣ እቲ ቃል ድማ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ምስ በለና፣ ኣብ ቁጽሪ 14 እቲ ቃል ንሱ ንባዕሉ እቲ ቁጽሪ 1 ተገሊጹ ዘሎ ቃል ስጋ ኾነ ኢሉና። ስለዚ እቲ ቃል ኣምላኽ ነቲ ኣምላኽነቱ ከም ዘጉደለ ዘርኢ ነገር የልቦን። ኣብቲ ኣምላኽነቱ መልክዕ ባርያ ከም ዝወሰኸ ግና ብግልጺ ይነግረና ኣሎ። ከመይ ገይሩ እዩ ቀንጢጡ ንዝብል ኣብ ታሪኽ መጽናዕቲ እዚ ምህሮ እዚ ሓሙሽተ ዝተፈላለዩ ሓሳባት ተዋሂቦም ኣለዉ። ትኽክል ተተርጒመዮ ማለት እዩ። ቀዳማይ፣ እቲ ቃል ኩሉ ኣምላኻዊ ባህርያቱ እዩ ተገፊፉ ዝብሉ እዮም። The Logos gave up all divine attributes ዝብል ሓሳብ እዩ ማለት እዩ። እቲ ቃል ንኹላቶም እቶም ኣምላኻዊ ባህርያቱ ወይ እቶም መለለይታቱ ገዲፍዎም ይመጽእ እዩ ይብሉ። እቲ ካልኣይ ሓሳብ ከኣ እቲ ቃል ነቶም ተዛመድቲ ወይ ከኣ ሪለቲቭ ኣምላኻዊ ባህርያቱ እዩ ተገፊፉ ዝብል ሓሳብ ይህቡ እዮም። ሳልሳይ፣ ብፍላይ ፍሉይ፣ ሓደ ካብቶም ናይ ካቶሊክ ናይ ስነ መለኮት ተመራመርቲ መበል 10 ክፍለ ዘመን ዝብሎ ዝነበረ እዩ ማለት እዩ። ክርስቶስ ኣምላኻዊ ባህርያቱ ከም ዘይውንን ተመሲሉ እዩ ኣብ ምድሪ ነቢሩ ኢልና። ከለዎስ ከም ዘይብሉ ኮይኑ። እቲ ራብዓይ፣ እቲ ናይ ጥንቲ ናይ ኦርቶዶክስ ቤተ ክርስቲያን ኣቕዋም ዝነበረ ማለት እዩ፣ ወይ ከዓ ኦርቶዶክስ ትምህርቲ። ኦርቶዶክስ ክብል ከለኹ ኦርቶዶክስ ተዋህዶ ማለት ኣይኮነን፣ ኢስተርን ኦርቶዶክስ ማለት እውን ኣይኮነን። ንኣርዮስ ምስ ወገድዎ ወይ ከዓ ምስ ኮነንዎ፣ እዚ ኦርቶዶክሳዊ ትምህርቲ እዩ ዝበልዎ ንዕኡ እየ ዝብል ዘለኹ ማለት እዩ። ንሳቶም ብራብዓይ ደረጃ ክርስቶስ ነቲ መሰል ምጥቃም እቲ ኣምላኻዊ ባህርያቱ ገፊፉ ከለዎስ ኣይተጠቕመሎምን። ሓምሻይ፣ እቶም መብዛሕትኦም ሕጂ ወንጌላውያን ኣብያተ ክርስቲያናት ሒዞምዎ ዘለዉ፣ እቲ ቃል፣ እቲ መሰል ብፍቓዱ ብነጻነት ምጥቃም እቲ ኣምላኻዊ ባህርያቱ ተገፊፉ ማለት፣ ፍቓድካ እምበር ፍቓደይ ኣይኹን ክብል። ስለዚ ነቶም ኣምላኻዊ ባህርያቱ ተጠቒሙሎም እዩ ሓደ ሓደ ግዜ፣ ግን እግዚኣብሔር ኣቦ ክፈቅድ ከሎ እዩ። ስለዚ ብገዛእ ፍቓዱ ከይጥቀመሎም እዩ። ከምዚኣቶም ዝኣመሰሉ መግለጺታት ተዋሂብዎ ኣሎ። ስለዚ እቲ ብራብዓይ ዘሎ መግለጺ እንተወሰድኩሞ ንዓይ ጸገም ዘምጽእ መሲሉ ኣይረኣየንን። እቲ ናይ ጥንቲ ኦርቶዶክስ ዝበልክዎ መግለጺ፣ እቲ ብሓምሻይ ዘሎ ኸኣ ዝያዳ ሰማማዓኒ ንዓይ ማለት እዩ። ብዝኾነ ይኹን ግን እቲ ሓደ ሓሳብ ክንሕዞ ዝደሊ ዘለኹ እዚ እዩ። እቲ ኣብ ቁጽሪ 6 ተገሊጹ ዘሎ ባህሪ ኣምላኽነቱ ከምቲ ዘለዎ ከሎ፣ ከይተቐነሶ ከሎ፣ ከይጎደሎ ከሎ፣ መልክዕ ባርያ ወሲዱ ርእሱ ኣሕሰረ ኢሉና ኣሎ። እዚ ኩሉ እዚ ንምንታይ እዩ ዘድለየ ክንብል ንኽእል ኢና። ቀሰ ኢልና እናረኣናዮ ክንከይድ። መልክዕ ባርያ ለቢሱ ክመጽእ ከሎ መጋረጃ ገይሩ ከም ዝመጸ ንሓዞ። መጋረጃ ገይሩ ስለ ዝመጸ ክርእይዎ ከለዉ ሰባት ልክዕ ሰብ እዩ ዝመስሎም ነይሩ። ከምዚ ኣዝዩ ክቡር ሰብ ኮይኑ እውን ኣይረኣዮምን እዩ ዝነበረ። ጸራባይ እውን ስለ ዝነበረ ማዕረቶም ካልኦት ጸረብቲ ገረም እዮም ዝርእይዎ ዝነበሩ። ኣብ ዕብራውያን ምዕራፍ 10 ቁጽሪ 19 ክሳዕ 22 ዘሎ፣ ስለዚ ኣሕዋተየ፣ በቲ መጋረጃ ማለት ብስጋኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ ንቕረብ ይብለና። ነቲ ስግኡ መጋረጃ ኢልዎ ከም ዘሎ ነቕልበሉ። በቲ መጋረጃ ማለት ብስጋኡ። እቲ ስጋ የሱስ ክርስቶስ መጋረጃ ኮይኑ ኣብዚ ምድሪ እዚ ሰባት ነቲ ኣብቲ ውሽጢ ዘሎ ክብሩን ዕቤቱን ከይረኣይዎ ከም ሰብ ተመሲሉ እናተረኣዮም ከም እተመላለሰ እዩ ዝነግረና። ኣብ ወንጌል ማቴዎስ ከይድና ክንርኢ ከለና፣ ምዕራፍ 27፣ የሱስ ክርስቶስ ኣብ መስቀል ተሰቒሉ ክመውት ከሎ፣ ካብ ቁጽሪ 45 ከነንብቦ ንኽእል ኢና። ካብ 6ይቲ ሰዓት ጀሚሩ ክሳዕ 9ይቲ ሰዓት ከኣ ብዘሎ ምድሪ ጸልመተ። ብ9ይቲ ሰዓት የሱስ "ኤሎሄ፣ ኤሎሄ፣ ላማ ሰበቅታኒ?" ኢሉ ብዓቢ ድምጺ ጨርሐ። እዚ ኸኣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ማለት እዩ። ካብቶም ኣብኡ ደው ዝበሉ ሰሚዖም፣ "እዝስ ንኤልያስ ይጽውዖ ኣሎ" በሉ። ሽዑ ሓደ ካባታቶም ጐይዩ ሰፍነግ ኣልዒሉ መጺጽ መሊኡ ብዘንጊ ገይሩ ኣስተዮ። ካልኦት ድማ፣ "ኤልያስ መጺኡ ዘድሕኖ እንተኾይኑስ ክንርኢ ሕደግዎ" በሉ። የሱስ ከም ብሓድሽ ብዓቢ ድምጺ ጨርሐ፣ ነፍሱ ድማ ወጸት። እንሆ መጋረጃ ቤተ መቕደስ ካብ ላዕሊ ክሳዕ ታሕቱ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ እናበለ እቲ ብድሕሪኡ ዝኾነ ቃል ኣምላኽ ይነግረና። ተፈጸመ ምስ በለ ነፍሲ ወጸት ኢልና ኣሎ ኣብዚ ትርጉምና። እዚ ኣብቲ ናይቲ በኹሪ ጽሑፍ ክንሪኦ ከለና መንፈሱ ወጸት እዩ ዝብሎ። ልክዕ እዚ ምስ ኮነ እቲ ስጋ ክርስቶስ ከምቶም ስጋ ናይ ካልኦት ህይወት ዘይብሉ ኮይኑ ከም ዝሞተ፣ እቲ መጋረጃ ዝኾነ ስግኡ ክመውት ከሎ፣ ሕጂ ምስ ኣምላኽ ብቐጥታ ክንራኸብ ከም ንኽእል፣ ኣብ መንጎናን ኣብ መንጎ ኣምላኽን ከልካሊ ነገር ከም ዘየልቦ፣ ነቲ መገዲ ንሱ ከም ዝኸፈቶ፣ ምስ ኣምላኽ ሕብረት ክንገብርን ክንራኸብን ከኣ ነቲ ማዕጾ ከም ዝኸፈተልና ብዘርኢ ዓይነት መገዲ በጃና ኣብ መስቀል ተሰቒሉ መይቱ፣ ህይወቱ ክትሓልፍ ከላ ወይ ከኣ መንፈሱ ክወጽእ ከሎ፣ የሱስ ክርስቶስ ዝተሰቕሎ ኣብ ጌቴሰማኒ፣ ኣብ እቲ ኸረን ጎልጎታ እዩ። እታ ቤተ መቕደስ ዘላ ኸኣ ኣብቲ ማእከል የሩሳሌም እያ። እንተ ደኣ ርኢኹሞ፣ ናብቲ መንጎአን ሓንቲ ንእሽቶ ሽንጭሮ ኣላ፣ ሩባ ኣላ ማለት እዩ። ኣብ ጎልጎታ ተሰቒሉ ክመውት ከሎ ተፈጸመ ምስ በለ፣ እቲ መጋረጃ ቤተ መቕደስ ካብ ላዕሉ ንታሕቱ ተተርተረ ይብለና ቃል እግዚኣብሔር። እቶም ናይቲ ታሪኽ ተመራመርቲ ክነግሩና ከለዉ፣ ኣዝዩ ረጒድ ከም ዝኾነ እቲ መጋረጃ ይነግሩና። ብመጋዝ ጌርካ ክትቆርጾ እኳ ነዊሕ ግዜ ከም ዝወስድ እዮም ዝነግሩና። እቲ መጋረጃ ዝኾነ ስጋ ክርስቶስ ምስ ሞተ፣ እቲ መጋረጃ ቤተ መቕደስ ከም ተተርተረ ቃል ኣምላኽ ይነግረና ኣሎ። ናብዚ ዕብራውያን ተመሊስና ክንሪኦ ከለና እምበኣር፣ ስለዚ ኣሕዋተየ፣ በቲ መጋረጃ ማለት ብስጋኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና ኢሉ፣ ሓደ እቲ ስግኡ መጋረጃ ከም ዝኾነ ነጊሩና ኣሎ። ካልኣይ ከኣ፣ እቲ መጋረጃ ዝኾነ ስግኡ ክመውት ከሎ፣ እቲ መጋረጃ ቤተ መቕደስ ከም ተኸፍተ፣ ኣብ ማቴዎስ ነጊሩና ኣሎ፣ ኣብ ማርቆስ እውን ተነጊሩና ኣሎ፣ ኣብ ሉቃስ እውን ተነጊሩና ኣሎ። ኣብዚ ዕብራውያን ከኣ ክነግረና ከሎ ነቲ መገዲ ከም ዝቐደሰልና ይነግረና ኣሎ። ናብ ቅድሚ ኣምላኽ ክንኣቱ፣ ናብ ቅድሚ ህልውና ኣምላኽ ክንቀርብ፣ እቲ ናብ ኣምላኽ ከይንቐርብ ዝኽልክለና ዝነበረ ኸልካሊ ከም ዝተኣልየ ይነግረና ኣሎ። እቲ ስጋ ክርስቶስ እምበኣር መጋረጃ እዩ ካብ ተባህለ፣ ኣብቲ ፊልጲ ኸዓ እቲ መልክዕ ባርያ ተባሂሉ ዘሎ ንሱ ክኸውን ይኽእል እዩ። ኣብ ዕብራውያን ኣውፂእና እንተርኢናዮ ምዕራፍ 10፣ ዕብራውያን ምዕራፍ 10 ኣብ ቁፅሪ 5። ስለዚ ናብ ዓለም ክኣቱ ከሎ ይብል፣ ስጋ ኣዳለኻለይ እምበር መስዋዕቲ ሕሩድን መስዋዕቲ ብልዕን ኣይደለኻን። እዛ ክፍሊ ጽሕፍቲ እዚኣ ካብ መዝሙር ዳዊት እተጠቕሰት ክፍሊ ጽሕፍቲ ምዃና ንፈልጥ ኢና። ኣብ መዝሙር 40 ቁፅሪ 6 ክሳዕ 8 ዘሎ፣ ሓደ ካብኻትኩም ናይ እንግሊሽ ዝሓዝ ወይ NIV ትርጉም ናይ እንግሊሽ ክሕዝ ዝኽእል ሰብ ተዳሃልዩ ከነንብባ ንኽእል ኢና። እታ ናይ መዝሙር ዳዊት ማለት እዩ። ፓስተር ረኺብካያ ክተውፅኣ ኢኻ? ሕራይ። ኣብ መዝሙር ዳዊት 40 ትንቢት ብዛዕባ የሱስ ክርስቶስ ዝዛረብ ትንቢት እዩ። ቁፅሪ 6፣ ንመስዋዕትን መባእን ባህጉ የብልካን፣ ኣእዛነይ ከፈትካለይ። መስዋዕቲ ምሕራርን መስዋዕቲ ሓጢኣትን ኣይትደልን ኢኻ። ኣእዛነይ ከፈትካለይ ትብል ቃል ኣላ ኣብዚ፣ ወይ ትብል ሓረግ ኣላ። እዚኣ ኣብቲ ናይ ዕብራይስጢ ክንሪኣ ከለና፣ ኣእዛነይ ኣንኮልካለይ ክትትርጎም እውን ትኽእል እያ። ረኺብካያ ኣለኻ ፓስተር? እወ። ቁፅሪ 6። Sacrifice and meal offering you have not desired. My ears you have opened. Burnt offering and sin offering you have not required. ኣብቲ ገለ ትርጉም ናይ እንግሊሽ፣ "You have pierced my ears" ኢሎም ተርጉሞምዎ ኣለዉ። እሳ ጥራሕ እያ እታ ትርጉማ ክንብል ኣይንኽእልን ኢና፣ ግን ልክዕ ንሱ እውን ከተስምዕ ትኽእል እያ። እቶም ቀዳሞት እስራኤላውያን ወይ ኣይሁድ፣ ብፍላይ ኣብ እስክንድርያ ዝነበሩ ቅድሚ ልደተ ክርስቶስ፣ ንብሉይ ኪዳን ካብ ዕብራይስጢ ናብ ግሪኽ ክትርጎምዎ ከለዉ፣ እቲ ንሳቶም ዝተርጎምዎ ትርጉም ኣቦታትና ትርጉም እቶም 70 ይብልዎ። ኣብዚ ምዕራባዊ ዓለም ከዓ ሰብትዋጅንት ንብሎ ማለት እዩ። ኣብኡ ክትርጉምዎ ከለዉ፣ እቲ ኣእዛነይ ከፈትካለይ ዝብልሲ ስጋ ኣዳለኻለይ ኢሎም ተርጉሞምዎ። ቃል ንቃል ሊትራል ትርጉም ኣይኮነን፣ እንታይ እዮም ገይሮምዎ? ትርጓሜ እዮም ሂቦምዎ። ኣእዛነይ ከፈትካለይ ወይ ከዓ ኣእዛነይ ኣንኮልካለይ ክብል ከሎስ ስጋ ኣዳለኻለይ ማለት እዩ ኢሎምዎ፣ ተርጒሞምዎ ኣለዎም። ብምኽንያት እዚ ኸዓ እቲ ጸሓፊ ዕብራውያን ነቲ መዝሙር ዳዊት ካብቲ ትርጉም ናይቲ ግሪኽ ጠቒሱ ክጽሕፎ ከሎ፣ ኣብ ክንዲ ኣእዛነይ ከፈትካለይ ወይ ኣእዛነይ ኣንኮልካለይ ዝብልሲ ስጋ ኣዳለኻለይ ኢሉ ኣሎ። እቲ እዝኒ ምንኳል ከይድና ክንሪኦ ከለና ኣብ መጽሓፍ ዘጸኣት ከኣ ሓደ ባርያ ብፍቓዱ ብፍቕሩ ባርያ እቲ ጎይትኡ ኮይኑ ክነብር እንተደለየ ኣብ ቅድሚ ኤሎሂም ይብሎ፣ ነቲ ዳኛ ማለት እዩ። ይኸይድ እሞ እዝኑ ብመስፈ የንኩሎ። እዝኑ ብመስፈ ምስ ኣንከሎ ኸዓ ብገዛእ ፍቓዱን ብፍታውን ባርያ ኮይኑ ክነብር ዝመረጸ ምዃኑ ምልክት ይኸውን እሞ ንሓዋሩ ብህይወት ክሳዕ ዘሎ ባርዩ ይኸውን። ስለዚ ስጋ ኣዳለኻለይ ንዝብል እቲ ኣእዛነይ ኣንኮልካለይ ክብል ከሎ ንሱ እቲ መልክዕ ባርያ ከም ዝኾነ እዩ ዝነግረና ዘሎ። እቲ ከተሓሕዞ ዝፍትን ዘለኹ ንሱ እዩ ማለት እዩ። እቲ መጋረጃ ንሱ እዩ፣ እቲ መልክዕ ባርያ ኸዓ ንሱ እዩ ማለት እዩ። የሱስ ክርስቶስ ግና ስጋ ለቢሱ ከም ሰብ ኮይኑ ክነብር ጥራሕ ዘይኮነስ ኩሉ ፍቓዱ ንእግዚኣብሔር ኣቦ ኣግዚኡ ክነብር እዩ መጺኡ። ብሓቂ ባርያ ንፍቓድ ጎይትኡ ከም ዝግዛእ ክርስቶስ ከኣ ከምኡ ኮይኑ ክነብር እዩ መጺኡ። ብፍላይ ኣብ ክልተ ግዜ ነቲ ፍቓድ ኣቦ ከይገብሮ ዓይነት ዝፈታተንዎ ፈተናታት ገጢሞምዎ ነይሮም እዮም። ሓንሳእ በዚ ንሕና ሓደ ሰሙን ምስ ተረፎ ኣፋስጋ ሕማማት እንብሎ፣ ሆሳእና ዲና ንብሎ ወላ እንታይ ኢና ንብሎ? እወ፣ እታ መዓልታ ዝጅምሩላ መዓልቲ። እወ፣ ሆሳእና ንብሎ። ኣብ ወንጌል ዮሃንስ ምዕራፍ 12 ከይድና ክንሪኦ ከለና፣ ካብ ቁጽሪ 25፣ ንህይወቱ ዝፈትዋ ከጥፍኣ እዩ፣ እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎ ንኣይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንኡ እውን ኣቦይ ከኽብሮ እዩ። ሕጅስ ነፍሰይ ጉህያ ኣላ። እንታይ እሞ ክብል እየ? ኣቦ፣ ካብዛ ሰዓት እዚኣ ኣድሕነኒ። ግናኸ ምእንቲ እዚ ናብዛ ሰዓት እዚኣ መጻእኩ። ማለት ክመውት ሓንቲ ሰሙን ከም ዝተረፈቶ ክርኢ ከሎስ፣ እታ ነፍሱ ትጭነቕ ከም ዝነበረት፣ ትጉሂ ከም ዝነበረት ይነግረና ኣሎ። ካብዛ ሰዓት እዚኣ ካብ ሙማት ኣድሕነኒ ኢለ ዶ ነቦ ክልምኖ ይብለና ኣሎ። ልክዕ ክሳዕ ኣብዚ ዝዛረብ ከኣ እዚ ክሳዕ ዝብል እቲ ኣብ ውሽጡ ዝስምዖ ዝነበረ ስምዒታት ከይሓበአ ይነግረና ኣሎ። እቲ ብስጋ ሙማቱ፣ ሙማቱ እዩ ንገዛእ ርእሱ ከቢድ እዩ። ሓጢኣት ዘይፈለጠ፣ ሓጢኣት ዘይገበረ፣ ዓስቢ ሓጢኣት ዝኾነ ሞት ክቕበል ከሎ፣ ዘይናቱ፣ ዘይግብኦ ዓይነት ክቕበል ከሎ፣ እታ ንጽህቲ ህይወቱ ኣብ ርእሲ እቲ ምእንታና ሙማቱ ግና ሓጢኣት ኩላ ዓለም ጼሩ፣ ፍርዲ ኩላ ዓለም ተሰኪሙ ኣብ መስቀል ተሰቒሉ ክመውት ከሎ፣ ከምቲ ኣብ ካልኣይ ቆሮንቶስ ምዕራፍ 5 ቁጽሪ 20፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ይብለና ቃል እግዚኣብሔር። እዚ ኣብ ገላትያ እውን ተጻሒፉ ኣሎ፣ ምዕራፍ 3 ቁጽሪ 13ን 14፣ ምእንታና መርገም ኮይኑ ካብ መርገም ሕጊ ተሻየጠና ይብለና ቃል እግዚኣብሔር። ነፍሰይ ጉህያ ኣላ በለ። እሞ እዚ ኸይበጽሓኒሲ ካብዚ ኣድሕነኒ ዶ ኢለ ክልምን ይብል። ካብ ሰማይ ዝወረድኩሉ ዕላማ ግን ምእንቲ እዚ እዩ ድማ ኢሉ። ግን ጥዑም ኣይነበረን። ጥዑም እናጠዓሞ ኣይኮነን ኣብ መስቀል ተሰቒሉ መይቱ። ካልኣይ ከኣ በታ እተታሕዘላ ለይቲ ኣብ ጌተሰማኔ ኮይኑ ክጽሊ ከሎ፣ "ነፍሰይ ክሳዕ ሞት ጉህያ ኣላ" በለ። "ወኣቦይ፣ እዛ ጽዋእ እዚኣ ካባይ ትሕለፍ፣ ግናኸ ፍቓድካ እምበር ፍቓደይ ኣይኹን።" ብፍጹም ንፍቓድ ኣምላኽ ተገዚኡ ክነብር ካብ ሰማይ ወሪዱ ነይሩ ክነሱሲ፣ ኣብዚ ምድሪ እዚ ክበጽሕ ከሎ ግን ብፍላይ እቲ ናይ ሰብ ባህሪ እዩ። ክሳዕ ክንደይ ይጉሂ ከም ዝነበረ፣ እቲ ናይ ሞት ምማቱን ክሳዕ ክንደይ ይስምዖ ከም ዝነበረ ነጊሩና ኣሎ። እምበኣር ንሕና እውን ሓንሳእ ንፍቓድካ ክገብር እየ ኢልና ምስ ወሰንና፣ ካብ ዓቕምና ንላዕሊ ዝመስል ኩነታት ክገጥመና ከሎ ንዋላእ ኢና። ስለዚ ድማ እዮም ብዙሓት ብጽቡቕ ጀሚሮም ብጽቡቕ ዘይውድኡ። ከመይ ጌርካ ከም ዝጀመርካ ኣይኮነን፣ ከመይ ጌርካ ከም ዝወዳእካ እዩ። ከምቲ ኣጀማምራና ጽቡቕ ዝኾነ፣ ኣወዳድኣና ኸኣ ጽቡቕ ክኸውን እንተ ደኣ ኮይኑ ኸኣ፣ ኣብዚ ፊልጲ ክነግረና ከሎ፣ "እቲ ኣብ ክርስቶስ የሱስ ዝነበረ ሓሳብ ይሃልኹም" ኢሉና። እሱ ምስ በለ ኸኣ እዩ ናብዚ ሓሳብ እዚ ዝኸይድ ዘሎ። ማለት ናተይ፣ ንዓይ፣ ንዓይ ጥዓመኒ፣ ንጥቕመይ ዝበሃል ነገር ኩሉ ከነግዝኦ ማለት እዩ። የሱስ ክርስቶስ ስጋ ክለብስ ከሎ እዚ ከም ዝኾነ እቲ ቃል ኣምላኽ ዝነግረና ዘሎ። እቲ ኣወራርድኡ እምበኣር ከምዚ እዩ። ኣብቲ ልዕሊ ኩሉ ዝፈልጥ፣ ኩሉ ዘይፈልጥ ባህሪ ደረበ። ኣብቲ ልዕሊ እቲ ኩሉ ዝከኣሎ፣ ኩሉ ዘይከኣሎ ባህሪ ደረበ። ኣብቲ ልዕሊ እቲ ኣብ ኩሉ ቦታ ዝርከብ፣ ኣብ ኩሉ ዘይርከብ ባህሪ ደረበ። ኣብቲ ልዕሊ እቲ ዘለኣለማዊ፣ እቲ መጀመርታ ግዜ ዘለዎ ባህሪ ደረበ። እቲ ርእሱ ኣሕሰረ ዝብለና እምበኣር፣ ኣብቲ ኣምላኻዊ ባህሪ እዩ። ባህሪ ሰብ ወሰኸ። ንሓጺር ግዜ ኣይኮነን ገይርዎ፣ ንዘለኣለም ከምኡ ኮይኑ እዩ ክነብር። ስለዚ ንዘለኣለም መንነቱ ተለዊጡ እዩ። ማለት ኣምላኽ ሰብ እዩ ኮይኑ። ቲያንትሮፖስ ይብልዎ ተምሃሮ መጽሓፍ ቅዱስ። ኣምላኽ እቲ ቲያስ ጥራሕ ዝነበረ፣ ሕጂ ግና ኣምላኽ ሰብ ኮይኑ እዩ። ንሓዋሩ ንዳሕራይ ዘውፅኦ ዓይነት ልብሲ ኣይለበሰን። እቲ ዝለበሶ ስጋ ኣብ መስቀል ተሰቒሉ ሞተ። ንሱ ኸኣ ተንስአ። ምስ ተንስአ ኸኣ "ረኣዩኒ፣ ኣነ እየ እቲ ዝተወጋእኽዎ፣ ኣነ እየ" ኢልዎም። ከምዚ ንዓይ ዘለኒ ንመንፈስሲ ስጋን ዓጽምን የብሉን፣ ኣነ እየ፣ ረኣዩኒ፣ ኣረምስሱኒ በሎም። ተመሊሱ ክመጽእ ከሎ እቶም ዝወግእዎ ክርእይዎ እዮም ይብለና። እቲ ስምብራቱ ኣብኡ ኩሉ እዩ። እቲ ምእንታና ኣብ መስቀል ዝተሰቕሎ፣ እቲ ዝተሸንከሮ ምስኡ ክህሉ እዩ። ንሓዋሩ ኣይክልወጥን እዩ። ነዚ ክነግረና ከሎ ርእሱ ኣሕሰረ ኢሉና ኣሎ። እታ ሰዓት፣ ሰዓት 11 ንፈረቓ እንዲኻ ኢልካኒ? ኦ፣ ፋዱስ ንፈረቓን፣ ሕራይ። እግዚኣብሔር ኣምላኽ ይመስገን። ክንቅጽል ኢና። ስለዚ እቲ ዝነግረና ዘሎ ሓሳብ እዚ ከም ዝኾነ ንሓዞ። ነዚ ሓሳብ እዚ ክንሕዞ ከለና ኸኣ የሱስ ክርስቶስ ንሱ ኣምላኽ ከሎስ ሰብ ድማ ከም ዝኾነ ብፍላይ ክነግረና ከሎ ኣብዚ ኢሉና ኣሎ። ንሰብ ተመሲሉ ይነብር ከም ዝነበረ ይነግረና ኣሎ። እግዚኣብሔር ኣምላኽ ይመስገን። ትማሊ ርኢናዮ ኣሎና። ኣብ ወንጌል ዮሃንስ ምዕራፍ 17 ቁጽሪ 1ን 2ን፣ "የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ" ይብለና። ካብቲ ዝበሎ ሓደ ኣብ ቁጽሪ 5፣ "ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ።" ስለዚ ኣብዛ ምድሪ እዚኣ ከሎ እቲ ኣብ ሰማይ ዝነበሮ ብደገ ዝረኣይ ክብሪ ኣይነበሮን። እቲ ኣምላኽነቱ ኣይቀነሰን። እቲ ብደገ ክረኣይ ከሎ ግና እቲ መጋረጃ ጥራይ እዩ ዝረኣይ ዝነበረ። ሰብ መሲሉ ኸኣ ይረኣይ ነበረ። መልክዕ ባርያ ወሲዱ መጸ። ባርያ ከም ዝኾነ ጥራሕ እዩ ተራእዩ። ስለዚ ድማ እዮም ጸሪፎምዎ። ስለዚ ኸኣ ሰቒሎምዎ። ኣምላኽ ምዃኑ እንተ ዝፈልጡሲ ኣይምሰቐልዎን ኢሉና ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 2። ቁጽሪ 8፣ ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን፣ እንተ ዝፈልጦስ ንጎይታ ክብሪ ኣይምሰቐልዎን ነይሮም ይብለና። ስለዚ ሕጂ እውን ብዛዕባ ክርስቶስ ክዛረቡ ከለዉ በቲ ዝተወልደሉ ቦታ፣ በቲ ዝዓበየሉ፣ በቲ ዝገብሮ ዝነበረ፣ 30 ዓመት ዝገብሮ ዝነበረ ጸራባይ ምዃኑ፣ ደሓር እውን በቲ ዝመሃሮ ምህርኡ፣ በቲ ዝሞቶ ሞቱ፣ ልክዕ ብኡ ይርእይዎ እሞ ማዕሪኦም ከም ዝኾነ ገይሮም ይድምድምዎ። እኳ ደኣስ ገሊኦም ሕጂ ክዛረቡ ከለዉ፣ እዚ ንሕና ዘለና ዓይነት ፍልጠት ስለ ዘይነበሮ፣ እወ እቲ ክርስቶስ ዝበሎስ ክእረም ይኽእል እዩ ይብሉና ኣለዉ። ንሞት እሞ ቅድም ስዒሮምዎ ይውፅኡ፣ ብድሕሪኡ ይዛረቡ። ሞት ዝስዕሮም ክሳዕ ዝኾኑ፣ መወቲ ክሳዕ ዝኾኑ፣ ምስ ሞቱ ኸዓ ንሞት ስዒሮምዎ ክትንስኡ ክሳዕ ዘይከኣሉ ግና ፍጹም ምስኡ ክወዳደሩ ኣይኽእሉን እዮም። መወዳድርቲ የብሉን፣ መዳርግቲ ኸዓ የብሉን። ንሱ ጎይታ ሰማይን ጎይታ ምድርን እዩ። እግዚኣብሔር ኣምላኽ መስገን። ምእንታና ክመውት ነቲ ዕዳና ክኸፍል ግና መልክዕ ባርያ ወሲዱ ርእሱ ኣሕሰረ። እግዚኣብሔር ኣምላኽ መስገን። ቀጺልና ክንሪኦ ከለና ኣብኡ ኣብቲ ወንጌል ዮሃንስ ምዕራፍ 17 ቁጽሪ 24፣ "ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልዉ ደሊ ኣለኹ" ይብለና። ኣብዛ ምድሪ እዚኣ ከሎ እቶም ምስኡ ዝነበሩስ ነቲ ክብሩ ይረኣይዎን። ቁሩብ ዮሃንስ፣ ያዕቆብ፣ ጴጥሮስ ኣብቲ ከረን ምልዋጥ ሒዝዎም ምስ ከደ ንእሽቶ ብልጭታ ርእዮም። ኣብ ቅድሚ ዓይኖም ተለዊጡ። እቲ ኣብ ውሽጢ ዘሎ ክብሪ ንደገ ወፂኡ። ናብቲ ስግኡ ናብቲ ቆርበቱ ተራእዩ። ከም ፀሓይ በሪሁ። ክዳኑ ኸዓ ከም ፀሓይ ከንፀባርቕ ጀሚሩ። እንታይ ይገብሩ ከም ዘለዉ ኣይፈለጡን። ኣብ ቅድሚኡ ከም ምዉታት ኮይኖም ወደቑ። እቲ ኣብኡ ዝተረኣዮ ምርኣይ እቲ ክብሩ ንምንታይ ከም ዝኾነ ክነግረና ከሎ፣ ተመሊሱ ክመጽእ ከሎ ክነግስ ኣብዛ ምድሪ እዚኣ ብኸመይ ዝበለ ዓይነት ክብሪ ክግለጽ ከም ዝኾነ ከርእዮም ከምኡ ከም ዝገበረ ሃዋርያ ጴጥሮስ ኣብ ካልኣይ ጴጥሮስ ምዕራፍ 1 ከምዚ ኢሉና እንሆ ቁጽሪ 16፣ "ነቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከሎና፣ ነቲ ናይ ግርማኡ በዒንትና ዝርኤናዮ ምስክር ኮይንና ኢና እምበር፣ እተጣበብዎ ጽውጽዋያት ኣይሰዓብናን። ካብቲ ጉኑን ግርማ ክብሪ ብኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦ ክብርን ግርማን ተቐበለ" ይብለና። እግዚኣብሔር ኣምላኽ መስገን። እቲ ክብሪ ከም ዝረኣየ ኣብኡ ንርኢ። ከም ዘርኣዮም ነቶም ሰለስተ ንርኢ ኣለና። ኣብዚ ምድሪ እዚ ክነብር ከሎ ግና እቲ ክብሪ ኣይተረኣየን። መን ምዃነይ ነቲ ኣነ ዘለኒ ክብሪ ክርእዩሲ ኣብቲ ዘለኽዎ እዞም ኣብ ምድሪ ዝሃብካኒ ኣብኡ ክህልዉ ነቲ ክብረይ ክርእይዎ ደሊ እየ ኢሉ በታ እተተሓዘላ ለይቲ ጸለየ። ኣብዚ ምድሪ እዚ ክነብር ከሎ ንፍቓድ ኣቦኡ ጥራሕ ክገብር ከም ዝመጸ ኣብ ወንጌል ዮሃንስ ምዕራፍ 5 ቁጽሪ 30 ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከኣ ቅኑዕ እዩ ኢሉና። ፍቓደይ ኣይደልን እየ፣ ድልየት ገዛእ ርእሰይ የብለይን። ኣብ ምድሪ ክነብር ከለኹ ኣብ ካልእ ቦታ እውን ነጊሩና ኣሎ። ፍቓድ እግዚኣብሔር ኣቦይ ንዓይ ብልዐይ ንሱ ኢሉ። እግዚኣብሔር ኣምላኽ ይመስገን። ንሱ ክገብር ከለኹ እየ ኣነ ዝጸግብ። ኣብዚ ወንጌል ዮሃንስ ምዕራፍ 6 ቁጽሪ 38 ከኣ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ኢሉና። ኣብ ዮሃንስ ምዕራፍ 7 ቁጽሪ 28 ክሳዕ 29 ዘሎ ኸኣ ኢየሱስ ከኣ ኣብ ቤተ መቕደስ ክምህር ከሎ ዓው ኢሉ፣ "ንኣይ ትፈልጡኒ፣ ካበይ ምዃነይ እውን ትፈልጡ ኢኹም። ኣነ ብርእሰይ ኣይመጻእኩን፣ እቲ ዝለኣኸኒ ግና ሓቀኛ እዩ። ንኡ ንስኻትኩም ኣይትፈልጥዎን ኢኹም። ኣነ ግና ካብኡ እየ፣ ንሱ እውን ልኢኹኒ እዩ እሞ እፈልጦ ኣለኹ" ኢሉ ንፍቓድ ኣቦኡ ክገብር ተላኢኹ ከም ዝመጸ ይነግረና ኣሎ። እቲ ማዕረ እግዚኣብሔር ኣቦ ዝኾነስ ዝባህሪ እዩ። በቲ ተግባራት ግና ብፍጹም ኣብ ትሕቲ እግዚኣብሔር ኣቦ ኮይኑ ከም ተገዝአ ንሪኦ ኣለና ማለት እዩ። ብብጽሒት እቲ ስራሕ ወይ እጃም እቲ ዝገብርዎ ኣካላት ስላሴ ኣብ ትሕቲ እግዚኣብሔር ኣቦ ከም ባርያ ኮይኑ ከም ዝተገዝአ ይነግረና ኣሎ። በቲ ባህሪ እንታይነቱ ግና ብመልክዕ ኣምላኽ ክነሱ ማዕረ እግዚኣብሔር ኣቦ ከሎስ ኢሉና ኣሎ። እግዚኣብሔር ኣምላኽ ይመስገን። እዚ ኣብ ስላሴ ዘሎ ውህደት እዚ ኣብ ሓዳርና እቲ ፕሪንስፕል ተተቐቢልናዮ፣ ኣብ ቤተ ክርስቲያንና ተተቐቢልናዮ፣ ከምኡ ኸኣ ኣብ ሕብረተሰብና፣ ኣብቲ ሃገርና፣ ኣብቲ ምሕዳራትና ኩሉ እንተ ደኣ ተቐቢልናዮ፣ ብኸመይ ዝኣመሰለ ስሙርን ልዙብን ህይወት ክህልወና ከም ዝኽእል ክርስቶስ የርእየና ኣሎ። ስለዚ ኸኣ ነቲ ክርስትና ክንነብሮ ከለና፣ እቲ ኣብ ክርስቶስ የሱስ ዝነበረ ሓሳብ ይሃልኹም። እዚ ሓሳብ እዚ ንሓዳርና ፈውሲ፣ ንቤተሰብና ፈውሲ፣ ንቤተ ክርስቲያንና ፈውሲ፣ ንሕብረተሰብና ኸኣ ፈውሲ ኣለዎ። ብኡ እንተተመራሕና፣ ብኹሉ ክጣጣሓና እዩ። ስለዚ እቲ ሃዋርያ ክነግረና ከሎ ዝነግረና ዘሎ እቲ ኣብ ክርስቶስ የሱስ ዝነበረ ሓሳብ ይሃልኹም። ኣብዚ ምድሪ እዚ ክነብር ከሎ ንፍቓድ ኣቦ ተገዚኡ ስለ ዝነበረ፣ እቲ ዝገብሮ ዘበለ ኩሉ እግዚኣብሔር ኣቦ ዝፈቐዶ ጥራሕ እዩ ዝገብር ዝነበረ። ስለዚ ኣብዚ ሕጂ ኣብቲ ወንጌል ዮሃንስ ከይድና ክንሪኦ ከለና፣ ኣብቲ ወሰን እቲ ዝንቀሳቐስ ማይ ብዙሓት ሕሙማት ከለውስ፣ ንሓደ ሕሙም ጥራይ ኣሕዊ ከይዱ። ከሕዊ ከሎን ብምንታይ የሕዊ ከም ዝነበረ ክነግረና ከሎ ጴጥሮስ ኣብ ግብሪ ሃዋርያት ምዕራፍ 10 ቁጽሪ 38፣ ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። እቲ ዝገበሮ ግብሪ ምሕዋይ ብምልኡ እግዚኣብሔር ኣቦ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ እውን ምስኡ ከም ዝነበረ ይነግረና ኣሎ። ስለዚ ነቲ ኩሉ ዝኽእል ሓይሉ ብፍቓዱ ከም ዘይተጠቕመሉ ንርኢ ኣለና ማለት እዩ። ብፍቓዱ ንኹሎም ኣጋንንቲ ከውፅኦም፣ ንኹሎም ሕሙማት እውን ከሕውዮም እንተ ደኣ ኮይኑስ፣ ኣምላኽ ተወሳኺ ቅብኣት ኣምላኽ ኣየድልዮን እዩ። ማለት ሓይሊ እቲ መንፈስ ቅዱስ ካብቲ ሓይሊ እቲ ካልኣይ ኣካል ስላሴ ኣይብርትዕን እዩ። እቲ ዘለዎ ስለ ዘይተጠቕመሉ ግና፣ ማለት እታ he imputed himself ዝብልዋ፣ ወይ ከዓ እታ ርእሱ ኣሕሰረ ኢሉና ዘሎ፣ ብገዛእ ፍቓዱ he limited himself፣ ንሳ እያ እታ ዝነግረና ዘሎ ማለት እዩ። ሓደ ሓወቦና ሰብኣይሲ ኣዝዩ ብርቱዕ እዩ ነይሩ ይብሉና። ንሱ ዘምጽኦ ኣእማን፣ እዚ እሱ ይምጽእዎ፣ እዚ እሱ ይምጽእዎ ዝበሃል፣ ሕጂ 10 ሰብኣይ እውን ብመሰከሚ ገይሮም ኣይጸርዎን እዮም። ሕጂ ሓደ ሰብኣይ፣ ደቂቕ ሰብኣይ ምስኡ ተባኢሱ፣ ዳርጋ ውዲእ እውን ዝኾኖ። ደሓር ተባኢሱ ክሃርሞ ደልዩ፣ እቲ ሰብኣይ ብዙሕ እውን ኣይጸዓረን፣ ሒዝዎ፣ ነተን ክልተ ኣእዳዉ ከምዚኣ ገሩ ብሓንቲ ኢዱ ሒዝዎ፣ ንዓኣ ከማ ሒዙ፣ ልሕጺ ትፈልጦ ተደኣ ኮንኩ ማለት እዩ፣ ልሕጸ ልሒጹ ብልሕጺ ገይሩ ኣሲርዎ። ደሓር ግደፈኒ ተበሎ፣ በቃ ክቐትለካ እየ ይብሎ ተኣሲሩ ከሎ ማለት እዩ። ደሓር ሰብኣይ ኡይ ኢሉ፣ ቧ፣ እንታይ ኮይኑ ደኣ ኤርምያስ ኡይ ዝብል ኢሎም፣ ዓዲ ኩላ ርዳእ ኢላ ከይዳ፣ ተረኣዩስ ሒዝዎ ኣሎ ማለት እዩ። ኣየ ኤርምያስ፣ ሎም መዓልቲ እዚ ሓይልኻ ሓይለይ ከይትኸውን ነበረት ትሕቲ ምድሪ ክሕድረካ ኢልዎ። ርእስኻ ከም ዘይትመልኽ ርኢኹሲ፣ ኣምላኽ ድማ ነቲ ሓይለይ ንዓኻ ኣይሃበካን ኢልዎ ይብሉ። ስለዚ እቲ ርእስኻ ምውሳን፣ ሊሚት ምግባር ንገዛእ ርእሱ ኣምላኽነት እዩ። ስለዚ ክርስቶስ የሱስ ኩሉ ዝኽእል ክነሱሲ፣ እቲ ቀዳማይ ኣዳም ዘበላሸዎ ኩሉ ዳሕረዋይ ኣዳም ኮይኑ ከቕንዖ ስለ ዝመጸ፣ ከም ሰብ ኮይኑ ክነብር ይመጽእ እዩ። ብዛዕባ እዚ ክነግረና ከሎ፣ ኣብቲ ዕብራውያን ምዕራፍ 2 ቁጽሪ 14 ንታሕቲ ዘሎ፣ እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ፣ ንሱ እውን ብኡ ሓበሮም። ብምንታይ ሓበሮም? ስጋን ደምን ተኻፈለ። ኣብ ምዕራፍ 9 ዕብራውያን ከይድና ክንሪኦ ከለና፣ ስጋን ደምን ምክፋሉ ኣብዚ ዕብራውያን ሕጂ ዘንበብናዮ ንዲያብሎስ ምእንቲ ክስዕሮ ኢልና። ኣብ ዕብራውያን ምዕራፍ 9 ቁጽሪ 25 26 ከኣ፣ ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱን፣ ንሱስ ብዙሕ ሳዕ ርእሱ ክስውእ ኣይኣተወን። ብዘይ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ እተገልጸ። ነቕልበሉ፣ ኣብ ዕብራውያን ምዕራፍ 2 ንሞት ክስዕር ኢሉና። ኣብ ዕብራውያን ምዕራፍ 9 ቁጽሪ 26 ንሓጢኣት ነጽል ቁጽሪ፣ እቲ ሓጢኣት ነቲ ኣዳማዊ ሓጢኣት፣ ነቲ መበቆል ሓጢኣት እዩ ዘመልክት ዘሎ። ነቲ ኣዳም ዘእተዎ ሓጢኣት ንዕኡ ምእንቲ ክስዕር ኢሉና ኣብ ካልኣይ ጢሞቴዎስ ምዕራፍ 1 ቁጽሪ 9 ኸዓ ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋሃበና ጸጋን ኣድሓነና፣ ብቅዱስ ጽዋዓ እውን ጸዋዓና እምበር ብግብርና ኣይኮነን ምስ በለ፣ ኣብ ቁጽሪ 10፣ ሕጂ ግና ብምግሃድ መድሓኒና የሱስ ክርስቶስ ተገልጸ፣ ንሱ ንሞት ዝሰዓሮ፣ ንዲያብሎስ ብሞቱ ስዒርዎ፣ ንሓጢኣት ብሞቱ ስዒርዎ፣ ንሞት ከኣ ብሞቱ ስዒርዎ። ክርስቶስ ክሳዕ ዘይሞተ ባሮት ዲያብሎስ፣ ባሮት ሓጢኣት፣ ባሮት ሞት ኮይና ንሓዋሩ ክንነብር ተፈሪዱና እዩ ዝነበረ። ካብዚ ባርነት እዚ ሓራ ምእንቲ ከውፅኣና ግና ከምቲ እቲ ቀዳማይ ኣዳም ሓጢኣት፣ ሞት፣ መርገም፣ ፍርዲ፣ ኩነኔ ዘውረሰና፣ እቲ ዳሕራይ ኣዳም ከኣ ካብዚ ኩሉ እዚ ሓራ ምእንቲ ከውፅኣናስ ስጋን ደምን ክካፈል ብኡ ክሓብረና ብግዲ ኮኖ። ነቕልበሉ ኣብቲ ዕብራውያን ምዕራፍ 2 ተገብኦ ዝብል ኣሎ ኣብ ቁጽሪ 17። እታ ተገብኦ ተተርጒማ ዘላ ቃል ተገደደ ወይ ከዓ ተቐሰበ ዝብል ሓሳብ እዩ ዘለዎ። ካህንና ክኸውን እንተኾይኑ፣ ካብ ሞት ሓራ ከውፅኣና እንተኾይኑ ካልእ መገዲ የብሉን። ወይ ንዘለኣለም ጥፉኣት ኮይንና ክንነብር ኢና፣ ወይ ከዓ ክሓብረና ብግዲ እዩ መስቀል ተሰቒሉ ክመውት ከዓ ብግዲ ኮኖ። ስለዚ ድማ እዩ ነፍሰይ ክሳዕ ሞት ጉህያ ኣላ። ወኣቦይ እዛ ጽዋእ እዚኣ ካባይ ትሕለፍ፣ ግናኸ ፍቓድካ እምበር ፍቓደይ ኣይኹን። ማለት ካልእ መገዲ፣ ኣማራጺ ዝኾነ መገዲ ኣይነበረን። ወይ ንዘለኣለም ጥፉኣት ኮይንና ኢና ክንነብር፣ ወይ ከዓ ክመውት ብግዲ ነበረ። ኢየሱስ ክርስቶስ ከዓ ነቲ ምእንታና ሙማት ዋላ እኳ ከቢድ እንተኾነ ተሓጒሱ ተቐበሎ። ክቕበሎ ከሎ ግና እቲ ሞት ኣይኮነን ኣሐጒስዎ፣ እቲ ኣብ ቅድሚኡ ዘሎ ክብርን እቲ ብሞቱ ዝድሕን ህዝብን እናረኣየ እዩ ተሓጒሱ። ዕብራውያን ምዕራፍ 12 ካብ ቁጽሪ 1፣ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ፣ በታ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት። ስለዚ እቲ መስቀል ኣብኡ ሙማቱ ኣይኮነን ጥዑም፣ እቲ ኽንኡ ዘሎ ሓጎስ እናረኣየ፣ ካብቲ ብሞቱ ዝቕበሎ ሓጎስ እንታይ ከም ዝኾነ ነቢ ኢሳይያስ ክነግረና ከሎ፣ ኣብ ትንቢት ኢሳይያስ 53 ከምዚ ኢሉና ኣሎ። ብምሉኡ እቲ ትንቢት 53 ብዛዕባኡ እዩ ዝዛረብ። ካብ ቁጽሪ 10 ጀሚረ ከንብቦ እየ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ኸንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ ይብለና ቃል እግዚኣብሔር። እቲ ጻማ ነፍሱ ኸኣ እቶም ብደሙ ዝተዓደጉ ህዝቡ ድሒኖም ኣብቲ መንግስቱን ክብሩን ንዘለኣለም ምንባሮም እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ ብኸምዚ ዓይነት መገዲ ከድሕነና መልክዕ ባርያ ወሲዱ ርእሱ ክሕስር ብግዲ ነበረ። እግዚኣብሔር ኣምላኽ ብኡ ክንድሕን ይመዲብዎ። ኣብ ምድሪ ክነብር ከሎ ግና ከም ሰብ ደኣሉ ዝነበረ እምበር ሰብ ከም ዝኾነ ኣይነግረናን እዩ። ኣብኡ ኣብቲ ፊልጲ ዘለናዮ ቅርብ ኢልና ንርኣዮ። ሰብ እውን መሰለ ኢሉና ኣሎ። ንሪኦ ኣለና ሓቀይ? መሰለ ኢሉና። ኮነ ኣይበለናን። ሰብ ኮነ ኣይበለናን። ስጋ ኮነ ኢሉና ኣሎ። ኣብ ወንጌል ዮሃንስ ምዕራፍ 1 ቁጽሪ 14። ኣብዚ ግና ሰብ መሰለ፣ ሰብ ኮነ ተዝብለና ሰብ ጥራይ እዩ ምበልና ነርና። ሰብ መሰለ ካብ በለና ግና ሰብ ጥራይ ኣይኮነን፣ ባህሪ ሰብ ጥራይ ኣይኮነን ዘለዎ፣ ባህሪ ኣምላኽነት እውን ኣብኡ ኣሎ። ከመይ ኢሉ እዩ ተዋሂዱ ድዩ ተዋህዶ ወይስ ክልአ ባህሪ እዩ? ንዓኻትኩም ክገድፋ እየ ማለት እዩ። ግን ናይ ሰብ ባህሪ ኣብቲ ዝነበሮ ኣምላኻዊ ባህሪኡ ከም ዝተወሰኸ እሞ ሰብ ከም ዝመሰለ እምበር ሰብ ጥራይ ኣይኮነን። ንሱ እቲ ዝነግረና ዘሎ። ክንደየነትኩም ኢኹም ኣርዮስ ዝበሃል ሰብኣይ ኣብ እስክንድርያ ከም ዝነበረ ትፈልጡ? ኣብ ጥቓ ገዳም እየ ኣነ ዓብየ። ኣርዮስ ክበሃል ከሎ ክሳዕ ዳሕራይ ሰይጣን እዩ ዝመስለኒ ነይሩ። እቶም ፈለስቲ ኣርዮስ ኢሎም ይረግሙ እሞ ወይ ይጸርፉ፣ ሰይጣን እዩ ዝመስለኒ ነይሩ። ፍሉጥ ተማሃራይ መጽሓፍ ቅዱስ፣ መራሕ ቤተ ክርስቲያን፣ በቲ ናይ ዓድና ኣዘራርባ ቀሺ ዓይነት ዝነበረ ኣብ እስክንድርያ ሰብኣይ እዩ ማለት እዩ። ሓደ ኣምላኽ ዲና ነምልኽ ወይ ሰለስተ ኣማልኽቲ ዝበሃል ሕቶ ተላዒሉ ክዝረበሉ ከሎ ኸዓ ካብቶም ብዙሕ ዘበርከቱ እዩ ማለት እዩ። ከበርክቱ ከለዉ ግና ንምሳሌ ምዕራፍ 8 እቲ ጥበብ ክርስቶስ ከም ዝኾነ ገይሮም ወሲዶም ኣቦ ካልእ ኣካል እዩ፣ እቲ ጥበብ ክርስቶስ ከዓ ካልእ ኣካል እዩ ኢሎም ክምህሩ ስለ ዝጸንሑ እቲ ሓደ ንዝብል ኣምላኽ ንዝብል ዓይነት ቁርብ እቲ ማዕበል ህድእ ምስ በለ ተመሊሱ ነቲ ምሳሌ ክርእዮ ከሎስ እሞ እዚ ጥበብ እዚ ሲ ካብ እግዚኣብሔር ኣቦ ይንእስ ኢሉ። እምበኣር እተፈጥረ ፍጡር እዩ ኢሉ ልክዕ እዛ ሕጂ ጀሆቫ ዊትነስ ዝምህርዋ ዘለዉ ይምሂሩ። ክርስቶስ ፍጡር እዩ፣ ቀዳማይ ፍጡር እዩ፣ ኣምላኽ ከዓ ብእገሩ እዩ ፈጢሩ ኢሉ። ቁርብ ጽንሕ ኢሉ ከዓ መንፈስ ቅዱስ እውን ከምዚ ናይ ኤሌክትሪክ ሓይሊ፣ ሓይሊ እምበር ፐርሰን ወይ ኣካል ኣይኮነን ኢሉ ምሂሩ። ኣብ ዓለም ንዝነበረት ቤተ ክርስቲያን ንኹላ ኣናዒብዋ። ምስ ኣናዓባ ጉባኤ ክገብሩ ብግዲ ኮይኑ ብ325 ኣብ ንቅያ ዝበሃል ከተማ ኣብዛ ሕጂ ዘላ ሃገረ ቱርኪ ድሕሪ እቲ ግብረ ሃዋርያት ምዕራፍ 15 ዘሎ ጉባኤ ማሕበር ጉባኤ ክገብሩ ተገዲዶም። ንኸባቢ 3 ወርሒ ዝኣክል ኮፍ ኢሎም ተማጒቶም። ሓፂር ሰብኣይ፣ ጸሊም ሰብኣይ ረቲዕዎ ንኣርዮስ። መዓርጉ ካህን እውን ኣይነበረን ወይ ቀሺ እውን ኣይነበረን፣ ዲያቆን እዩ ነይሩ። ግን ንኣርዮስ ክምጉቶ ዝኽእል ካልእ ከም ዘየሎ ምስ ረኣዩ፣ ወዲ ግብፂ እዩ፣ ሒዞምዎ ኣትዮም ማለት እዩ። ኣርዮስ ኣጸቢቑ እዩ ዝጸልኦ ነይሩ። ደቂቕ ቁንጹብ ጸሊም ከልቢ እናበለ ይጽውዖ ነበረ። እቶም ሰዓብቲ እውን ከምኡ። ንሱ ትማሊ እውን ተዛሪበ ኣለኹ፣ ኣትናቴዎስ እዩ። ንሱ ኣብ እስክንድርያ ከሎ እዩ ወንጌል ናባና ዝኣተወ። ቀዳማይ ጳጳስ ገይሩ ወይ ኤጲስቆጶስ ገይሩ ንኣባ ሰላማ ንከሳቴ ብርሃን ፍሬምነጦስ ዝቐብኣልና ንሱ እዩ። ኣብ ግዜኡ እዩ ብሉይ ኪዳን ናብ ግእዝ ተተርጒሙ። ሓድሽ ኪዳን ናብ ግእዝ ተተርጒሙ። ካብ ብሉይ ኪዳን ግን መዝሙር ዳዊት ጥራሕ እዩ ተተርጒሙ። እቲ ካልእ ኣብ መበል 11 ክፍለ ዘመን እዩ ዝተተርጎመ። ኣርዮስ እንታይ እዩ ዝብል ነይሩ? ንኣምላኽ እዩ ዝመስል እምበር ማዕረ ኣምላኽ ኣይኮነን። እታ ኣብዚኣ መሰለ ትብል ዘላ ዓይነት ቃል ይጥቀመላ ነይሩ ማለት እዩ። ስለዚ እታ ምምሳል ዝብላ ዘሎ ኣብዚኣ ነታ ቃል ክንሪኣ ከለና ሰብ ኮነ ኣይኮነን ዝነግረና ዘሎ፣ ማለት ክርስቶስ ክንዳና ኣይኮነን። ከም ሓደ ካብቶም ኣብ ገጽ ምድሪ ዘለዉ። ክንደይ ቢልዮን ኢና እሞ ዘለና ሕጂ? ከም ሓደ ከማና ኣይኮነን፣ ሰብ ጥራይ ኣይኮነን። ኣብቲ ኣምላኽነቱ እዩ ባህሪ ሰብ ወሲኹ እምበር ንሱ ሰብ ጥራሕ ኣይኮነን። ንክርስቶስ ሰብ ጥራሕ ከም ዝኾነ ጌርና እንተወሰድናዮ መሰታና ክንገብሮ ኢና፣ ክንእርሞ እውን ክንፍትን ኢና። ሓደ መዓልቲ ግን ቃል ኣምላኽ ይነግረና፣ ኩሉ ብርኪ ክንብርከኸሉ ኢሉና ኣሎ። ኣብዚ ክፍሊ ጽሑፍ ናይ ፊልጲ ኩሉ ልሳን ከኣ ጎይታ ምዃኑ ክእመን እዩ። ናብ ገሃነም ዝኸይድ፣ ናብ ሰማይ ዝኸይድ ብዘይ ኣፈላላይ። ምስ ረኣይዎ ሲ ከምቲ ጳውሎስ ዝበሎ መሰትኡ መሲልዎ ነይሩ ጳውሎስ። ሓሳዊ ከም ዝኾነ ከርእየ ኢሉ እዩ ተበጊሱ። ናብ ደማስቆ ክኸይድ ከሎ ግና ብጸዳል ብርሃን ተገሊጽሉ። ካብቲ ብርሃኑ ዝተላዕለ ዓይኑ ዓዊሩ። ዓይኑ ምስ ዓወረ ከም ዝሞተ ኮይኑ ምስ ወደቐ ሽዑ መን ምዃኑ ከይፈለጠ ጎይታ ኢልዎ። ኣነ ኢየሱስ እየ ምስ በሎ ኸዓ ጎይታ ኢልዎ። ስለዚ ኩሉ ፍጡር ከምኡ ክኸውን እዩ። ሰብ መሰለ እዩ ኢሉና እምበር ሰብ ኮነ ኣይበለናን። እቲ ኣብዚ ዘሎ እቲ ቃል ብምስሊ ዝኾነ ወይ ከዓ ብምስሊ እተገብረ ምስሊ መልክዕ ዝብል ሓሳብ ኣለዎ። ምምሳል እዩ ዝነግረና ዘሎ። እምበኣር ኢየሱስ ክርስቶስ ሰብ ኮነ እንተ ዝብለና ነይሩሲ፣ እቲ ርእሲ ኣሕሰረ ዝብል ዘሎ ንኣምላኽነቱ ቀንጢጡ መጸ ክንብል መኽኣለና ነይሩ። ሰብ መሰለ ካብ በለና ግና ክንዳና ጥራሕ ኣይኮነን፣ ኣይተጠቕመሉን። ነቲ ክብሩ ኸዓ ኣይገለጾን ኣየግሃዶን እምበር ኣምላኽነቱ ኣብ ቦትኡ እዩ ዝነበረ። ኣብ ምድሪ ከሎ፣ ክጠሚ ከሎ፣ ክጸርፍዎ ከለዉ፣ ክስቀል ከሎ፣ ሓንሳእ ዕብራውያን ምዕራፍ 1 ቁጽሪ 3 ኸይድና ንርኣዮ። ዕብራውያን ምዕራፍ 1 ቁጽሪ 3፣ ንሱ ናይ ክብሪ ነጸብራቕን ቅርጺ ባህርይን ከሎ፣ ኩሉ እውን ብሓይሉ ቃሉ ጸዊሩ ከሎስ፣ ትርእይዋ ዶ ኣለኹም? ኩሉ ብሓይሉ ቃሉ ጸዊሩ ከሎ፣ ዋላ ኣብ መስቀል ተሰቒሉ እናሞተ ከሎ እውን ንዩኒቨርስ ብምሉእ ብሓይሊ ቃሉ ይጸርዎ ነይሩ። ተሳዒሩ ኣይኮነን ክርስቶስ መይቱ። ብዝኾነ ይኹን ምኽንያት ካብኡ ዝሕይል ካልእ ሓይሊ ስለ ዝመጸ ተሳዒሩ ተመሊኹ ኣይሞተን። ኣብ መስቀል ተሰቒሉ ክመውት ከሎስ እታ ህይወት ናይቶም ዝሰቕልዎ ዝነበሩ ብቓሉ እያ ተጋጢማ ነይራ። ሙሴ እኳ ምስ ተኸላኸልዎ ተራ ሞት እንተ ደኣ መይቶምሲ ኣምላኽ ኣይጸዋዕንን ኢልዎም። ምድሪ ተኸፊታ ብህይወቶም ከላ ናብ ሲኦል እንተ ዘይኣትዮም ኢሉ። ሲምፕሊ ክርስቶስ ክመጽእ ከሎ ዳሕራይ ዝኸውን እሞ ኣብ ዘካርያስ ከይድና ንርኤ ሓደ ቃል ጥራሕ ክዛረብ እዩ ዘድልዮ ነይሩ ክርስቶስ። ዘካርያስ ምዕራፍ 14 ካብ ቁጽሪ 12። እዚ ኸኣ እቲ እግዚኣብሔር ነቶም ንየሩሳሌም ዝወግእዋ ኹላቶም ህዝብታት ዝወቕዓሉ መዓት እዩ። በእጋሮም ደው ኢሎም ከለዉ ስግኦም ክምሽምሽ እዩ። ኣዒንቶም ኣብ ጉድጓደን ክምሽምሻ እየን። ልሳኖም ድማ ኣብ ኣፎም ክትምሽምሽ እያ። ኣቶሚክ ቦምብ እዩ፣ ኑክሌር ቦምብ እዩ ይብሉና። እቲ ሓይሊ ቃል ኣምላኽ ዶ ይንእስ እዩ ካብ ናይ ኣቶሚክ ቦምብ? እግዚኣብሔር እንታይ ምስ ጨነቆ እዩ ኣብ ናቶም ኣቶሚክ ቦምብ ዲፐንድ ዝገብር? ኣብኡ ከለኻ ዱብ ኢልካ ውደቕ ምስ በላ ኣምላኽ እዚ ከማያ ክትከውን። ስለዚ ኣቶሚክ ቦምብ ከም ዝጥቀሙ ብምንም ዝነግረና ነገር የለን። ከምኡ ኢሎም ክዛረቡ ከለዉ ንሰምዕ ኢና። ክርስቶስ ክመጽእ ከሎ ዝኸውን ነገር ከም ዝኾነ ግን ይነግረና ኣሎ። ነቕልበሉ። ካብ ላዕሊ ጀሚርና እንተርኢናዮ፣ ካብ ቁጽሪ 1 ክጅምር እየ። እንሆ መዓልቲ እግዚኣብሔር ትመጽእ ኣላ፣ ዘመተኺ ኸኣ ኣብ ማእከልኪ ክምቀል እዩ። ኣነ ኸኣ ኩላቶም ኣሕዛብ ንየሩሳሌም ክወግእዋ ክእክቦም እየ። እታ ከተማ ክትተሓዝ እያ፣ ኣባይቲ ክዝመት እዩ፣ ኣንስቲ እውን ክንውራ እየን። ፍርቂ እታ ከተማ ድማ ተማሪኻ ክትወጽእ እያ። ካብቲ ህዝቢ ዝተረፈ ግና ካብታ ከተማ ብጥራስ ኣይክጠፍእን እዩ። ሽዑ እግዚኣብሔር ክመጽእ፣ ከምቲ ብመዓልቲ ውግእ እተዋግኦ ነቶም ኣሕዛብ ክዋግኦም እዩ። በታ መዓልቲ እቲኣ ኣእጋሩ ኣብቲ ኣብ ቅድሚ ኢየሩሳሌም ኣብ ምብራቕ ዘሎ ኸረን ዘይቲ ክቐውም እዩ። ኣብ ግብረ ሃዋርያት ምዕራፍ 1 ቁጽሪ 9 ክሳብ 11 ከይድና ክንሪኦ ከለና፣ ካብታ ከረን ዘይቲ ተነጢቑ ተመሊሱ ኸኣ ልክዕ ኣብኣ መጺኡ ክረግጽ እዩ። ስለዚ ሽዑ ዝኸውን ነገር እዩ ዝነግረና ዘሎ። ስለዚ ኢየሱስ ክርስቶስ ነቶም ዝሰቕልዎ ዝነበሩ ሓንቲ ቃል ክዛረብ ጥራሕ እዩ ዘድልዮ ነይሩ። እቲ ኣካላቶም እናመሽመሽ ክመውት፣ ክወድቕ። ስለ ተሳዕረ ኣይተሰቕለን። ንሱ ኣነ እየ ምስ በሎም፣ ናድሓርሒሮም እቶም ናይ ሮማውያን ወተሃደራት ከም ዝወደቑ ትማሊ ርኢና ኣለና። ኣብ ወንጌል ዮሃንስ ምዕራፍ 18 ቁጽሪ 5ን 6ን። ሲምፕሊ እቶም ክሕዝዎ ዝመጹ ኣነ እየ ምስ በለ ጥራሕ ንድሕሪት እዮም ወዲቖም። ከምዚ ብርቱዕ ሓይሊ ዝወቕዖም ዓይነት ኮይኖም ከኣ እዮም ወዲቖም። እቲ ኣወዳድቖም ጠጠው ክብሉ እንተደለዩስ ጠጠው ክብሉ ዘይገብሮም ዓይነት ክብሪ እዩ ወቕዕዎም። እዚ ኸኣ ብሓይሊ ቃሉ ጥራሕ እዩ ኮይኑ ኣነ እየ ኢልዎም። እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ ብሓይሊ ቃሉ ንኹሉ ጸዊሩ ከሎስ ኢሉና ኣብቲ ዕብራውያን ምንጻህ ሓጢኣትና ምስ ገበረ፣ ሞቲ ምንጻህ ሓጢኣትና ገይሩ። ስለዚ ክመውት ከሎ ኣምላኽ እዩ ነይሩ። ክመውት ከሎ ኩሉ ዝኽእል እዩ ነይሩ። ክመውት ከሎ ንኹልንታ ንዓለም ብምልእታ ብሓይሊ ቃሉ ጸዊሩ እዩ ዝነበረ። ብኡ ኢና ንነብር፣ ብኡ ኢና ዘለና፣ ብኡ ኸኣ ኢና ንዋሳወስ ከም ዝብል፣ እቶም ዝሰቐሎምሲ እታ ኢዶም ወስ ዘብልዋ ዝነበሩስ ብኡ እዩ። ስለዚ ቃል ኣምላኽ ክነግረና ከሎ ሰብ መሰለ ኢልና ኣብ ሮሜ ምዕራፍ 8 ቁጽሪ 3 ኸይድና ክንሪኦ ከለና ኸኣ መስዋዕቲ ሓጢኣት ክገብር ከሎ ንምንታይ ከም ዝሞተ ክነግረና ከሎ፣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋዕቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ ይብለና። ስጋ ለቢሱ ከም ዝነበረ ይነግረና ኣሎ፣ ግን ብምስሊ ሓጢኣተኛ ስጋ ማለት ንሕና ሓጢኣተኛ ስጋ ስለ ዘለና ስጋና ዝመዋቲ እዩ። ናቱ ግና መዋቲ ስጋ ኣይነበረን። ዘይኣርግ፣ ዘይመውት። ከምቲ ቅድም ኣዳም ሓጢኣት ከይገበረ ከሎ ዝነበሮ ዓይነት እዩ ዝነበረ። ስለዚ ሓጢኣተኛ ስጋ እውን ኣይነበረን፣ ዝሓምም ስጋ ኣይነበረን፣ ዝመውት ስጋ ኣይነበረን። ብምስሊ ሰብ፣ ብምስሊ ሓጢኣተኛ ስጋ። ኣብቲ ዓንተቦ ዘንበብናዮ ዕብራውያን ምዕራፍ 2 ቁጽሪ 17 ኸኣ፣ ብኹሉ ነቶም ኣሕዋቱ ክመስሎም ተገብኦ፣ መሰለና እምበር ልክዕ እቲ ንብረትና ወይ ከዓ እቲ ህይወትና ኣይኮነን ዝኾነ። ብንብረቱ ከም ሰብ ኮይኑ ተረኽበ ኢለና። ክነብር ከሎ ግና ከም ሰብ ጸራቢ፣ ሰሪሑ ዝበልዕ፣ ግብሪ ዝኸፍል፣ ኣንጊሁ ዝትስእ፣ ነቲ ዝጸረቦ ዝሸይጥ፣ ሰባት ይዕድግሉ፣ ቢዝነስ ዲል ምስኣቶም ይገብር። እቶም ብኡ ዝነብሩስ ብኡ ዘለዉ፣ ብኡ ዝንቀሳቐሱ፣ ብኡ ኸዓ ህያዋን ዝኾኑ፣ ሓደ ሓደ ግዜ ልዕሊኡ ከም ዝኾኑ ዓይነት ኮይኖም። ንእሽቶ ከሎ ኸዓ ኣቦኡን ኣዲኡን ማለት ዮሴፍ ማለት ይእዝዝዎ፣ ይእዘዞም። እሺ እናበለ ይእዘዝ ነበረ። ብንብረቱ ከም ሰብ ኮይኑ ተረኽበ። እምበኣር እቲ ብዛዕባ ክርስቶስ ኣሕጺርና ክንዛረቦ እንኽእል እዚ እዩ። ክንሪኦ ከለና ግና ንሕና ነቲ ንብረቱ ጥራሕ እንተ ጠሚትናዮ፣ ሓደ ኸማና እዩ፣ ሓደ ካብቶም ፍላስፋታት እዩ፣ ሓደ ካብቶም መራሕቲ ሃይማኖት፣ ጀመርቲ ሃይማኖት እዩ። ምስ መሓመድ ማዕረ ክንገብሮ ንኽእል ኢና። ምስ ባሁላ ማዕረ ክንገብሮ ንኽእል ኢና። ምስ ዮሴፍ ስሚዝ ማዕረ ክንገብሮ ንኽእል ኢና። ምስቶም ካልኦት እምነት ዝጀመሩ፣ ምስ ቡድሃ ማዕረ ክንገብሮ ንኽእል ኢና። ኣብቲ ቤት ትምህርትታቶም ከይድካ ክትመሃር ከለኻ፣ እቲ ዝነግሩና ብዛዕባ ናይ ዓለም ሃይማኖት ከኣ ኩላቶም ማዕረ ከም ዝኾኑ እዮም ዝነግሩና። ያእ፣ ማዕረ ኣይኮኑን ኢለ ጨሪሐ ኣብቲ ካምፓስ እናተምሃርኩ ከለኹ፣ ደሓር እቲ ፕሮፌሰር ቁርሕ ኢሉ ጠሚትኒ። ክንዘራረብ ጀሚርና። መሓመድን ክርስቶስን ማዕረ ኣይኮኑን። ማዕረ ክኾኑ እንተ ደኣ ኮይኖም፣ ብዛዕባ እቲ ካልእ መጎተ ገዲፍና፣ ቅድም ካብ ሞት ይተንስኡ፣ ንሞት እሞ ይስዓርዎ፣ ማዕርነቶም የርእዩና። ሞት ክሳዕ ዝገዝኦም ግና፣ ንሞት ስዒሮምዎ ክወጹ ስለ ዘይከኣሉ፣ ምስኡ ክወዳደር ዝኽእል ዋላ ሓደ የልቦን። በይኑ እዩ ንሱ ጎይታ ህይወት። ኣነ ትንሳኤን ህይወትን እየ ዝበለ ጎይታ ንሱ እዩ። እግዚኣብሔር ኣምላኽ ይመስገን። ንሱ እዩ ህይወት፣ ንሱ እዩ ትንሳኤ፣ ንሱ እዩ መድሓኒ፣ ንሱ እዩ ፈዋሲ፣ ንሱ ድማ እዩ ተመሊሱ ዝመጽእ ንጉስ። ኩሉ ፍጥረት ኣብ ቅድሚኡ ክንብርከኽ እዩ፣ ንሳቶም እውን ከይተረፉ። እግዚኣብሔር ኣምላኽ ይመስገን። ከምቲ ንእስራኤላውያን ዝኾንዎ እዩ። ኣብ ወንጌል ዮሃንስ ምዕራፍ 1 ቁጽሪ 10ን 11፣ ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ዓለም ብኡ ኾነት። ኣብ ዓለም ንሰብ ተመሲሉ ብንብረቱ ይነብር ነበረ፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። እቶም እስራኤላውያን ንገዛእ ርእሶም ብዙሕ ብዛዕባኡ ትንቢት እተነግረሎም እውን ኣይተቐበልዎን። እኳ ደኣስ ይብሉ ነበሩ። ኣብ ወንጌል ዮሃንስ ምዕራፍ 6 ቁጽሪ 42 ክንሪኦ ከለና፣ እዝስ እቲ ኣቦኡን ኣዲኡን ንሕና እንፈልጦም የሱስ ወዲ ዮሴፍ ዶ ኣይኮነን? ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ? ይብሉ ነበሩ ይብለና። እቶም ኣሕዋቱ ንገዛእ ርእሶም ኣይተቐበልዎን። ኣብ ወንጌል ዮሃንስ ምዕራፍ 7 ቁጽሪ 3 ክሳዕ 5 ዘሎ ክነግረና ከሎ፣ ኣሕዋቱ ድማ ብኡ ኣይኣመኑን ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ እትገብር እንተኾይንካስ ርእስኻ ንዓለም ግለጽ፣ ደቀ መዛሙርትኻ እትገብሮ ግብሪ ምእንቲ ክርእዩስ፣ ካብዚ ንቐል እሞ ናብ ምድሪ ይሁዳ ኺድ። ኣይኣመንዎን። እቶም ምስኡ ዝዓበዩ ን30 ዓመት ዝረኣይዎ። ምሳኻ ዓብዩ 30 ዓመት ምሉእ ዋላ ሓንቲ በደል ገይሩ ዘይፈልጥ፣ ተጋግዩ ዘይፈልጥ፣ ተቐጺዑ ዘይፈልጥ ክህሉ ከሎ እንታይ ይገብረካ? ረዘንትመንት እዩ ዘሕድረልካ። በቃ ኩሉ ሳዕ ንስኻ ጌጋ ገርካ ትርከብ፣ ንሱ ግን ጌጋ ዘይርከቦ። ንሱ ግዳ ዓጊጥዎም ኮይኑ እንድዒ ሕሙማት ክሕዊ ከሎ፣ ምዉታት ከተንስእ ከሎ፣ ለምጻማት ከንጽህ ከሎ እናረኣዩ ከለዉ ብኡ ይኣመኑን ነበሩ። እታ ህይወቶም ብኡ ከም ዘላ፣ ዓለም ብኡ ከም ዝተፈጥረት፣ ዓለም ብኡ ቆይማ ከም ዘላ ኣይፈለጡን። ኣብ ዓለም ነበረ፣ መንነቱ ግና ኣይፈለጥዎን። እምበኣር ነዚ ሓሳበይ በታ ሃዋርያ ጳውሎስ ዝበላ ክዛዝማ እየ። ፊልጲ ምዕራፍ 3። ቁጽሪ 6፣ ብቕንኣት ሰጓግ ማሕበር፣ ብጽድቂ ሕጊ እውን መንቅብ ዘይብለ እየ። እዚ ንኣይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቖጸርክዎ። ኣየን እሞ ብእምነት ክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብኡ እውን ክርከብ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጐይታ ኢለ ስሊኡ እዚ ኹሉ ተወጻዕኩ። ኩሉ ከም ወጽዓ እቖጽሮ፣ ከም ጓሓፍ እቖጽሮ ኣለኹ። ብዝኾነ ኮይኑ፣ ናብ ትንሳኤ ምዉታት እንተኣርከብኩ ኢለ፣ ብሞቱ እናመሰልክዎ፣ ንኡን ሓይሊ ትንሳኤኡን ሕብረት መከራኡን ምእንቲ ክፈልጥ፣ ዘይብጻሕ ብሉጽ ፍልጠት እቲ መንነቱ። ሕጂ ከምዚ ኣብ ጫፍ ውቅያኖስ ዘሎ ኮይንና ነብል ኣለና። ንዘለኣለም ዕብየቱ እናረኣና ክንነብር ከለና ፈሊጥና ኣይክንውድኦን ኢና። ኣብ ቅድሚኡ ብግንባርና እናተደፋእና፣ "ንስኻ ዓቢ ኢኻ" እናበልናዮ ንዘለኣለም ክንነብር ኢና። ንሱ ዓቢ እግዚኣብሔር ኣምላኽ መስገን። እዚ ዓቢ ኣምላኽ እዚ ግና ንዓና ከድሕነና ኢሉስ መንፈስ ተጠኒሱ ካብ ድንግል ተወሊዱ ናብዚ ምድሪ እዚ መጺኡ፣ ኣብ መወዳእትኡ ኸኣ ኣብ መስቀል ተሰቒሉ ንሓጢኣትናን ንመቕጻዕትናን ወሲዱ ምእንታና ሞተ። ንሕና ድማ ብሞቱ ህይወት ረኸብና። እግዚኣብሔር ኣምላኽ መስገን። እቲ ብዛዕባ ክርስቶስ ክንብሎ እንኽእል እዚ ጥራሕ ኣይኮነን። ከምቲ ዝበልክዎ፣ ንሕጂ ግና ኣብዚ ክንውድእ ኢና፣ ክንጽሊ ኢና፣ ንጸሊ። የሱስ ክርስቶስ ምእንታና ኣብ መስቀል ተሰቒሉ ከም ዝሞተ ክንዛረብ ጸኒሕና ኣሎና። ምድሓን ካብ ዲያብሎስ፣ ካብ ሓጢኣት፣ ካብ ሞት ብክርስቶስ ጥራሕ ከም ዝኾነ እውን ክንዛረብ ጸኒሕና ኣሎና። በዚ መዓልቲ እዚ ንየሱስ ክርስቶስ ከም ናይ ግሊ መድሓኒኹም ገርኩም ክትቅበልዎ፣ እዚ ክንዛረበሉ ዝቐነና ጎይታ እዚ፣ ጎይታ ህይወትኩም ክኸውን ክትቅበልዎ ንትደልዩ፣ ንዓኻትኩም ዕድል ክበኩም እየ። ፍቓደኛታት ንዝኾንኩም ከኣ ምሳኻትኩም ኮይነ ክጽሊ እየ። ንምልክት ኣእዳውኩም ኣርእዩኒ። ንየሱስ ክርስቶስ ከም ናይ ግሊ መድሓኒየይ ገረ ክቕበሎ እደሊ እየ። ነዚ ጎይታ እዚ፣ እቲ ንሱ ዝህቦ ምድሓን ክቕበል፣ ክስዕቦ፣ እቲ ኣብኡ ዝነበረ ሓሳብ ኣባይ ተቐቢለ ክነብር እውስን ኣለኹ ዝብል ሰብ እንተልዩና፣ ንምልክት ኣእዳውኩም ክተርእዩኒ ትኽእሉ ኢኹም። እግዚኣብሔር ኣምላኽ መስገን። ፓስተር፣ ናብዚ መጺኻ ክትጽልየልና ኢኻ። ጎይታ ሰማይን ጎይታ ምድርን፣ ጎይታ ኩሉ ፍጥረት፣ ኩሉ ጸርካ እትነብር፣ ንኹሉ ብስልጣንካ እተንብሮ ኣምላኽ ነኽብረካ ኣለና። ስለ ኢየሱስ ክርስቶስ፣ ስለ ተዋሃበና ህያብ፣ ስለ ተቆርሰ፣ ስለ ደሙ ዘፍሰሰልና ኣያና ሓውና ክኸውን ዝፈተወ፣ ክነሓስሮ ዝግባአና ክሓስር ዝፈተወ ጎይታ፣ ስሊኡ እናመስገና ኣቦየ ክብሪ ንህበካ ኣለና፣ ነመስግነካ ኣለና፣ ንሰግደልካ ኣለና ጎይታየ። እግዚኣብሔር ኣቦየ፣ እዙዛት ውሉድ ንዓኻ ዘኽብሩ፣ ዘሐጉሱ፣ ፍረ ዘፍርዩ ኮይንና ኣብዛ ምድሪ እዚኣ እግዚኣብሔር ኣምላኸ ክንኣቱ ክንወፅእ ክትረድኣና ይጽሊ ኣለኹ። ጎይታ ኣቦየ፣ ትርጉም መስቀል ተረዲኡና ክንወሃብ ንዕኡን ኣምላኸ እናጠመትና ንቕድሚት ክንግስግስ ኣብቲ መስቀል ተገብረ ናይ ህይወት ታሪክ እግዚኣብሔር ኣምላኸ ናይ ምፍዋስ ነሆ እግዚኣብሔር ኣምላኸ ዓወት እናተረድኣና እግዚኣብሔር ኣምላኸ ንኣምላኽ እናኽበርናካ፣ እናመስገናካ፣ እናድነቕናካ ክንኣቱ ክንወፅእ ርድኣና ጎይታ። እግዚኣብሔር ኣምላኸ እዚ ተነግረና ቃል ህያው እዩ፣ ክንነብረሉ ደግፈና ጎይታ። ንዝሓቱና እውን ኣምላኸ ነሆ እግዚኣብሔር ብምርዳእ፣ ብምስትውዓል፣ ብፍልጠት ክነረድእ ክትሕግዘና ይልምን ኣለኹ ጎይታ። ሰማያት ክጸርዎ ዘይከኣሉ፣ ህዋ ኩሉ ናቱ ዝኾነ፣ ገዛኢ ኩሉ ፍጥረት ኣምላኽ ሰብ ክኸውን፣ ንኩሉ ጸይሩ እውን ኣብ መስቀል ግዚኡ ክሕልፍ፣ ጸማእኹ ክብል፣ ከም ሰብ ክሳቐ፣ ሓሳረ መከራ ክጸግብ፣ ንእምሮ ሰብ ንምርድኡ ዝጽግም ምዃኑ ጎይታ እዚ ንዓኻ ፍሉጥ እዩ እሞ፣ ሓደ መዓልቲ ግና ይርድኣንን ይፈልጠን ኣለኹ። ነዚ ጎይታ እዚ ኩላህና ክንሪኦ ኢና። ይለምነካ ኣለኹ ጎይታየ፣ ናተይ ክብለና። ኣቱም ህዝቢ፣ ሎሚ እዚ ነገር እዚ ኣብ ልብኩም እቶ። ጎይታ ኢየሱስ ክርስቶስ ክግለጽ እዩ። ምስ ተገልጸስ ናተይ ክብለኩም ብሓቂ ድልዋት ኩኑ። እታ መንገዲስ ሓጻር፣ ሓሳቡን ቀላል እያ። ከድሕን ከም ዝከኣሎ ኣብ ክንዳና እውን ወኪል ከም ዝኾነ፣ ናተይ ንዝበሎ እንኳ ንኻ ካብኡ ካብ ኢዱ ክወስድ ወላ ሓደ እኳ ዘይከኣሎ ጎይታ እዚ እዩ ዘለና እሞ ሎሚ ክትእመንዎ ይልምነኩም። ጎይታ ኣምላኸ፣ ምጅማርና ከም ዝባረካ፣ ምውዳእና እውን ባሪኽካ ከተንብረና ካለካ እሞ ንዝሓዘኑ ክትጸናንዕ ይልምነካ። ወእግዚኣብሔር ኣምላኸ ኣብ ልቦም ዕረፍቲ ተምጽእ፣ ሓለፋ ኩሉ ግና ብሞት ሓሊፍካ ዝርከብ ናይ ህይወት ነገር ክጥዕሙ ወኣምላኽ ክትገልጸሎም፣ እቶም ዝሓልፉ ዘለዉ ኣምላኸ እናተዛረቡ ይኸዱ ከም ዘለዉ ክፈልጡ ኣምላኽ ይጽሊ ኣለኹ። ጎይታ ኣቦየ፣ ነፍሲ ወከፍና ኣምላኽ ዝርድኢት ይሃልወና ይብል። ስለ ባሪኻ የመስግን። መመሊስካ እግዚኣብሔር ኣምላኽ ክትመልኦ ንጽሊ። ሓይሊ ክትህቦ፣ ጥዕና ክትህቦ እግዚኣብሔር ኣምላኽ ኣብዘን ተረፋ ዘመናቱ ገለ ነገር ኣምላኽ ተኪኡ ክኸይድ ክተኽእሎ ይጽሊ ኣለኹ። ጎይታ ኣቦየ፣ ንሕና እውን ኣብ ጎኑ ኮይንና ክንድግፎ ህያብ ኣምላኽ እሞ ህያብካ ስለ ዝኾነ ኣምላኽ ኣኽቢርና ተጠንቂቕና ክንሕዞ ክትረድኣና ይጽሊ ኣለኹ። እግዚኣብሔር ኣቦየ፣ ነታ ኣብ ጎኑ ዘላ ሓብቲ እውን ወኣምላኸ ምስትዕዋል ክትባ፣ ፍቓድካ እንታይ ምዃኑ ክትፈልጥ፣ ወኣምላኸ ቅንዕና ኣብኣ ክተቐምጥ፣ ፍቕሪ ክተቐምጥ፣ ሓልዮት ክተቐምጥ ይጽሊ ኣለኹ። እግዚኣብሔር ኣምላኸ፣ ብኹነታት ዘይትናወጽ፣ ነገር ግን ወኣምላኸ ነቲ ባሕሪ ከእዲ ዝኽእል፣ ነቲ ማዕበል እንሆ ክገዝእ ዝኽእል ህያው ወዲ ኣምላኽ ክትሓስብ ክትዝክር፣ ንህይወታ ኩሉ ወኣምላኸ ብትሓልፎ ዘበለ ኩሉ ንስኻ ክትረድኣ ይጽሊ ኣለኹ። ብዝጎደላ ዘይኮነስ ወኣምላኸ በቲ ዝሃብካያ ደስ ኢልዋ ክትነብር፣ ብኣኻ ክትዓርፍ፣ ብኣኻ ክትዓርፍ ጎይታ ይጽሊ ኣለኹ። ኣንታ መዕረፊ፣ ኣንታ መቕሰኒ ክትቐስና ይጽሊ ኣለኹ። ጎይታ ኣምላኸ፣ ስለዚ ጉባኤ እዚ የመስግነካ። ተባረኽ ጎይታ፣ ተባረኽ። ስለ ዝሃብካና ሕብረት ተባረኽ። ብኢየሱስ ክርስቶስ ስም ኣሜን። ኣምላኽ ባርኩም።